በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ይትባረክ እግዚአብሔር አምላከ አበዊነ ለዘአብጽሐነ እስከዛቲ ሰዓት ቅድሙ ኩሉ ልዕሊ ኩሉ ናብዛ ሰዓት እዚኣ ዘብጽሐና ናይ አቦታትና ናይ ቅዱሳን አምላኽ ናትና እውን አምላኽ ቅዱስ እግዚአብሔር ስሙ ዝተኸበረን ዝተመስገነን ይኹን። እማ አምላክ ወላዲተ አምላክ ቅድስተ ቅዱሳን ድንግል ማርያም ስለ ፍጹም አዶነታ ስለ ፍጹም ክብራ ክብርን ምስጋናን ይብጻሕያ። ከምኡውን ቅዱሳን አቦታትና ቅዱሳን አዴታትና ብዝተወሃቦም ክብሪ መጠን ኩሉ ምስጋና ይብጻሕዮም። ኣብ ዝተፈላለየ ዓለም ኮይንኩም እዚ መንፈሳዊ ሚድያ እዚ እትከታተሉ ስድራ እግዚአብሔር ኣብ መስቀል ተሰቂሉ ፍጹም ዝኾነ ሰላሙ ብዝሃበና ብኢየሱስ ክርስቶስ ፍጹም ሰላም ከመይ ትጸንሑ ከመይ ትኾኑ ሰላም እግዚአብሔር ምስ ኩላትኩም ይኹን። እንኳዕ ንሊቀ ሰማዕታት ቅዱስ ጊዮርጊስ ወርሓዊ በዓልን ከምኡውን ብሎሙዓንቲ ሰነ 23 ነቢይ ጻዲቅ ቅዱስ ሶሎሞን ንጉሰ እስራኤል ዓመታዊ ክብረ በዓል ብሰላም አብጽሐኩም አብጽሕና። በኦርቶዶክሳዊት ተዋህዶ ቤተ ክርስቲያን ዕለት 23 ናይ ሊቀ ሰማዕታት ቅዱስ ጊዮርጊስ መዘከርታ በዓል ንገብር ኢና። ሰማዕቱ ቅዱስ ጊዮርጊስ መን እዩ? መንፈሳዊ ተጋድልኡን መንፈሳዊ ህይወቱን እንታይ ከም ዝመስል ብመንእሰይነት ዕድምኡ ድማ ዝገበሮ ገቢረ ተአምር እንታይ ምዃኑ ክንምልከት ኢና። ከምኡውን ብሎሙዓንቲ ሰነ 23 ኣብ ቅዳሴ ጊዜ ዝንበቡ ምንባባት ክነስምዐኩም ኢና። ከምኡውን መጽሓፈ ስንክሳር ክናንብብ እንተለና ዓመታዊ ክብረ በዓሎም ዝኾነ ቅዱሳን እነ ንጉስ ሶሎሞን ወዲ ልበ አምላክ ዳዊት ዓመታዊ ክብረ በዓሉ እዩ። ብህይወት ዘመኑ ዝሰርሖን ናብ አምላኹ ቅዱስ እግዚአብሔር ለሚኑ ዝረኸቦ በረከት እንታይ ምዃኑ ክንምልከት ኢና። አምላኽና ቅዱስ እግዚአብሔር ኣብ ነገራትና ኩሉ እናኣተወ ንህይወትና ዝጠቅም ንዓና ድማ ዝረብሕ ቃሉ ንከምህረና ቅዱስ ፍቃዱ ይኹነልና። ሎሚ ሰነ 23 ኣብ ቅዳሴ ጊዜ ዝንበብ ናይ ቅዳሴ ምስባኽ ኣብ መዝሙረ ዳዊት ምዕራፍ 72 ቁጽሪ 1 ዘሎ ብዛዕባ ሶሎሞን ዝተነገረ እዩ። እቲ ቃል ድማ ከምዚ ይብል፣ ኦ ጎይታ ፍትሕኻ ንንጉስ ጽድቕኻ ድማ ንወዲ ንጉስ ሃብ። ንሱ ንህዝብኻ ብጽድቂ ንነዳያንኻ እውን ብፍትሒ ክፈርድ እዩ እዩ ዝብል። ኣብዚ ልበ አምላክ ዳዊት ፍትሑ እግዚአብሔር አምላክ ነቲ ንጉስ ንክህብ ጽድቂ ድማ ንወዲ ንጉስ ንክህብ እግዚአብሔር ዝለመነሉ ናይ መጽሓፍ ቅዱስ ክፍሊ እዩ። ፍትሒ ዝህብ ብሓቂ ድኻታት ከይበደሉ ብሓቂ ድማ ምድሪ ዘለዉ ነገስታት ንክፈርዱ ናይ ፍትሒ ዓቕሚ ናይ ፍትሒ ነገር ኩሉ ዝዕድል አምላኽ ቅዱስ እግዚአብሔር እዩ። ሎሚ ፍርዲ ጎዲሉ ሰብ ክሓዝን እንተሎ ፍርድታት ኩሉ ድማ ብገንዘብ ክቕየሩ እንተለዉ ንምልከት ኢና። እዞም ፍርድታት እዚኦም ካብ ጎይታ ዘይመጹ ሰባት ድማ ብናባዕሎም ስምዒት ዝገብርዎን ዝፍጽምዎን ስራሕ እዩ።
ስለዚ ኣብ ወንበር ዝተቐመጥኹም ዝተሾምኹም ምድሪ እትገዝኡ መራሕቲ ኩሉ እግዚኣብሔር ናይ ፍትሒ ሜላ ኩሉ ምእንቲ ክዕድለኩም ሰብ ድማ ከይበደልኩም ሓቂ ዝኾነ ፍትሒ ምእንቲ ክትህቡ ከም ልቢ ኣምላክ ዳዊት ምጽላይ የድሊ። ኦ ጎይታ ፍትሕኻ ንንጉስ ጽድቕኻ ድማ ንወዲ ንጉስ ሃብ ክንብል ይግብአና። ንነዳያንኻ ብፍትሒ ብእንቲ ክፈርድ ንስኻ እግዚኣብሔር ሓቀኛ ፈራዲ ንጉሰ ነገስታት ኢኻ እሞ ፍትሕኻ እቲ ናይ ፍትሒ ኣተሓሳስብኡ ቅንዕና ድማ ንስኻ ዝተኻኽለሉ እናበለ ኣብዚ ልቢ ኣምላክ ዳዊት ክዝምር እንተሎ ንምልከት ኢና። ልቢ ኣምላክ ዳዊት ብዘመኑ ህይወት ውሽጢ ኩሉ ብሓቂ ፍርድን እናፈረደ ሰባት ድማ ብእግዚኣብሔር መንገዲ ጽድቂ ድማ ንክጓዓዙ ዝገበረ ንጉስ እዩ። ብሎማዓንቲ እውን ዕለት 23 ወርሓዊ በዓሉ እዩ ልቢ ኣምላክ ዳዊት። ስለዚ እግዚኣብሔር ከም ልበይ ኢሉ ዝጸውዖ ልቢ ኣምላክ ዳዊት ጽድቁ ንወዲ ንጉስ ፍትሕኻ ድማ ንንጉስ ሃብ ኢሉ ዝተናገረ ንዙ እዩ። ከምኡ እውን ብሎማዓንቲ ኣብ ቅዳሴ ግዜ ዝንበብ ሰነ 23 መልእኽቲ ጳውሎስ ናብ ሰብ ሮሜ ምዕራፍ 13 ቁጽሪ 1 እስካብ 11 እዩ። ከምዚ ድማ ይብል ብፍቓድ እግዚኣብሔር እንተዘይኮይኑ ስልጣን የለን እሞ ነፍሲ ወከፍ ንታብ ልዕሊኡ ዘሎ በዓል ስልጣን ይተኣዘዝ። እቶም ዘለዉ ሰብ ስልጣን እውን ብእግዚኣብሔር ዝተሾሙ እዮም። ስለዚ ንበዓል ስልጣን ዝቃወም ስርዓት እግዚኣብሔር እዩ ዝቃወም። እቶም ዝቃወሙ ድማ ንበዓልቶም ቅጽዓት የምጽኡ። ሰብ ስልጣን ስርሑ ክፉእ ንዝኾነ እምበር ስርሑ ጽቡቕ ንዝኾነ ኣያፍርሑን እዮም። ንሰብ ስልጣን ከይትፈርሑ እንተደሊኻ ጽቡቕ ግበር፣ ንሱ ድማ ከመስግነካ እዩ። ንሱ እግዚኣብሔር ንሰናይኻ ኢሉ ዝሾማ ኣገልጋሊ እዩ እሞ ክፉእ እንተገበርካ ግን ፍርሒ ሰይፊ ንኸንቱ ኣይዕጠቑን እዮም እሞ ንሱ ኣገልጋሊ እግዚኣብሔር ስለ ዝኾነ ነቲ ክፉእ ዝገብር ክቐጽዕ ልኡኽ ቁጥዐ እግዚኣብሔር እዩ። ስለዚ መቕጻዕቲ ፈሪሕኩም ጥራሕ ዘይኮነስ ሕሊናኹም ስለ ዝወቕሰኩም እውን ክትግዝኡ ይግብአኩም እዩ። ግብሪ እንተኸፈሉ እውን ነዚ እዩ። እዚ ሰብ ስልጣናት ኣብዚ ስራሕ እዚ ዝተዋፈሩ ኣገልግልቲ እግዚኣብሔር እዮም እምበኣር ንኹሉ ከም ዝግብኦ ግበሩ። ግብሪ ንዝግብኦ ግብሪ፣ ፍርሓት ንዝግብኦ ፍርሓት፣ ክብሪ ንዝግብኦ ክብሪ ሃቡ። ንኹሉ እቲ ዝግብኦ ሃቡ። እንትርፊ ንንስኻትኩም ምፍቃር ምስ ሓደ እኳ ካሊእ ዕዳ ይሃልኹም። እቲ ንብጻዩ ዘፍቅር ንሕጊ ፈጺምዎ እዩ እሞ እቲ ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት የትመስክር፣ ዜናትካ ኣይትመነ ዝብል ካሊእ ትእዛዝ እውን ንብጻይኻ ከም ነፍስኻ ኣፍቅር ብዝብል ትእዛዝ ተጠቓሊሉ እዩ። ፍቕሪ ንብጻዩ ክፉእ ኣይገብርን እምበኣር ፍቕሪ መፈጸሚ ሕጊ እዩ ይብለና። ኣብዚ ቅዱስ ጳውሎስ ናብ ሮሜ ዝጸሓፎ መልእኽቱ እዩ። ንበዓል ስልጣን ኸመይልና ክንእዘዝ ከም ዝግብአና እዩ ዝነግረና። እዞም በዓል ስልጣናት እዚኦም ብእግዚኣብሔር ፍቓድ ዝተሾሙ እዮም። ስለዚ እዞም ብእግዚኣብሔር ፍቓድ ዝተሾሙ ፈሪሃ እግዚኣብሔር ድማ ዘለዎም ንዓኣቶም እግዚኣብሔር ሸይምዎም እዩ። ስለዚ ንዓኣቶም ክትእዘዙ ይግባእ ኢሉ ቅዱስ ጳውሎስ ይነግረና እዩ። ምክንያቱ እቲ ስልጣኖም ዝረኸብዎ ካብ እግዚኣብሔር እዩ። ልቢ ኣምላክ ዳዊት ከምኡ እውን ንጉስ ሰሎሞን ካልኦት ነገስታት ኩሎም ስልጣን ዝረኸቡ ካብ እግዚኣብሔር እዩ።
እግዚአብሔር ቅዱሳን ነቢያት እናመጹ እዮም ቀቢኦሞም። ስለዚህ ብፍቃድ እግዚአብሔር ዝተሾሙ ነገስታት ክተኽብሩ ይግባእ። ስለዚህ ብህይወት ዘመንኩም ሁሉ ክትነብሩ እንተለኹም ኣብ ምድሪ ንዘሎ ስርዓት ሁሉ ተገዘእቲ ሁኑ እናበለ እዩ ቅዱስ ጳውሎስ ዝነግረና። ስለዚህ እግዚአብሔር ንዝሾሞ ዝቃወም ሁሉ ንባዕሉ እንታይ ይገብር? ቅፅዓት እዩ ዘምጽእ እናበለ ይነግረና። ከምኡ እውን ብፍቃድ እግዚአብሔር ዝተሾሙ ስልጣን ድማ ዘለዎም ቅዱሳን ኣቦታትና እዮም። እዚኦም ስልጣን ዝሃቦም እግዚአብሔር ሰማያዊ ስልጣን እዩ። ስለዚህ ብፍቃድ እግዚአብሔር ሰማያዊ ስልጣን ዝተቀበሉ ካህናት ክንእዘዞም ከም ዝግባእ፣ መኮንን ናይ ነፍስን ናይ ስጋን ድማ ንሱ ኣምላኽና እግዚአብሔር እዩ። እሱ ዝሾሞም ድማ መኳንንቲ ዝኾኑ ቅዱሳን ሐዋርያት እዮም። ብቅዱሳን ሐዋርያት እግሪ ድማ ዝተተክኡ ኣቦታትና ካህናት እዮም። ነቶም ካህናት እሶም እግዚአብሔር አምላክ ሸይምዎም። ስለዚህ ኣብ ቤተ ክርስቲያን ዝተሾሙ ሰማያዊ ስልጣን ድማ ዝተዋሃቦም ቅዱሳን ኣቦታትና ካህናት እውን ምዃኖም ፈሊጥና ንዓኣቶም ድማ ዝእዝዙና ነገር ሁሉ ክንፍጽም ከም ዝግበአና እውን ዝናገር ሚስጥራዊ ክፍሊ እዩ ዝና መጽሐፍ ቅዱስ ክፍሊ ዝ ማለት እዩ። ስለዚህ እግዚአብሔር ንዝሾሞም ነገስታት፣ እግዚአብሔር ንዝፈርሑ፣ እግዚአብሔር ንዝእዘዙ ነገስታት ንዓኣቶም ክንፈርሕ ከም ዝግባእ እግዚአብሔር እውን ኣብ ምድሪ ልኡኽ ቁጥዐ ገይሩ ከም ዝልእኾም እምቢ ክንብል እንተለና፣ ስለዚህ ሓደ ሰብ ንሓደ በዓል ስልጣን ዝፈርሕ ክፉእ ነገር ተገይሩ እዩ፣ ጽቡቕ ነገር ተገይሩ ግን የምስግኖ እዩ እናበለ እዩ ዝነግረና። ስለዚህ ኣብ ምድሪ ክንነብር እንተለና ጨካናት ነገስታት ክህሉ ይኽእሉ እዮም፣ ክፉኣት ነገስታት ክህሉ ይኽእሉ እዮም። ናብ እግዚአብሔር ምጽላይ የድሊ እዞም ነገስታት እዚኦም ኣምላኽና ቅዱስ እግዚአብሔር ካብ ምድርና ከጥፍኦም ምእንቲ ምጽላይ የድሊ ወይም ላብ ልቦም ክምለሱ ወይም እግዚአብሔር ድማ ፍርዱ ከሪ አውዙ ዝነግረና ዘሎ ግን ብፍቃድ እግዚአብሔር ዝተሾመ ሰብ እንታይ ክንገብር ይግባእ? እግዚአብሔር ሸይምዎ ንኡ ድማ ክንእዘዝ ይግበአና። እቶም እግዚአብሔር ዝሾሞም እግዚአብሔር ድማ ናብ ምድሪ መራሕቲ ኮይኑ ዘምጽኦም ቅዱሳን ኣብ መጽሐፍ ቅዱስ ተመልኪትና ኢና። ብዙሓት እንደ ልበ ኣምላክ ዳዊት ከምኡ እውን ንጉስ ሶሎሞን ወዱ ከምኡ እውን ቆስጠንጢኖስ ንጉስ ካልኦት ነገስታት ኣብ ምድርና ተሾይሞም እግዚአብሔር ኣኽቢሮም ብዓለም እውን ተኸቢሮም ኣብዚ ምድሪ እዚ ሓሊፎም እዮም ማለት። ስለዚህ መቕጻዕቲ ምእንቲ ከይመጸኩም ንዓኣቶም እንታይ ግበርዎም እዩ? ኣኽብርዎም እናበለ እዩ ዝናገር። ብእግዚአብሔር ፍቃድ ዘይኮነ ዝተሾሙ ብዙሓት ኣብ ምድርና ነገስታት እኒው ጨካናት ቤተክርስቲያን ከቃጽሉ ክርስቲያን ዘሳድዱ እኒው እሳቶም ብግዚኡ እግዚአብሔር ሃምለጥፍኦም እውን ኣብ ቤተ ክርስቲያን ታሪክ ይነግረና እዩ። ግን ተኣዘዙ ኢላው ዝል ነግረና ለሎ እግዚአብሔር ንዝሾሞ ንጉስ ናይ ምድሪ መራሒ ለእግዚአብሔር ዝፈርሕ ናብ እግዚአብሔር ዘንብርከኽ ፍርዲ ድማ ዘይጓድል ድኻ ድማ ዘይብድል ምዃኑ አውዚ ይነግረና እዩ። ስለዚህ ዝግበአኩም ነገር ኣብ ምድሪ እናሃለኹም ግበሩ፣ ዓመፀኛታት የትኾኑ ተኣዘዝቲ ሁኑ፣ ትሕትና እውን ይሃሊኹም ግብሩ እውን ክትኸፍሉ እኒአኩም፣ ፍርሓት ንዝግበኦ እውን ፍርሑ፣ ክብሪ ንዝግበኦ እውን ክብሪ ሃቡ፣ ንኩሉ ከም ዝግበኦ ግበሩ እናበለ እዩ አውዚ ዝናገር ማለት እዩ። ከምኡ እውን ብዛዕባ ብጻይኻ ምፍቃር እውን አውዚ ይነግረና። ዓዳ ክህልወኩም የውሊ ፍቅሪ ኣብ ማእኸልኩም ክህሉ ይግባእ፣ ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት የትመስክር፣ ዜናትካ ድማ ኣይትመነይ ዝብል ኩሉ ትእዛዝ ንብጻይኻ ከም ነፍስኻ ፍቅሮ ብዝብል ተጠቃሊሉ እዩ። ፍቅሪ ንብጻዩ ክፉእ ነገር ኣይገብሪ፣ ፍቅሪ ድማ መፈጸሚ ሕጊ እዩ እናበለ እዩ ዝነግረና ማለት። ስለዚህ ብህይወት ዘመንና ሁሉ ናይ ፍቅሪ ሰባት ተኣዘዝቲ ክንኾን ከም ዝግባእ አውዚ ቅዱስ ጳውሎስ አውሮሜ መልእኽቱ ይነግረና እዩ፣ የርድእና እዩ ማለት እዩ። ንሕና እውን ብህይወት ዘመንና ሁሉ ነቶም ዝመርሑና ከምኡ እውን ዝእዝዙና ብፍቅርን ብትሕትናን መንገዲ ተጓዒዝና፣ ነገር ግን እቶም እግዚአብሔር ዘይፈርሑ ንቤተ ክርስቲያን ድማ ብዙሕ ፈተናታት ዘምጽኡ ልቦም ክምልሰሎም እምቢ እንድሕር ኢሎም ድማ ካሊእ እግዚአብሔር ዝፈርሕ ንኡ ድማ ዝእዘዝ ነገስታት እግዚአብሔር ንክሾመልና ናቱ ቅዱስ ፍቃድ ይሁንልና። ከምኡ እውን ብለማዓንቲ
ሰነ 23 ኣብ ቤተ ክርስቲያንና ዝንበብ ምንባብ ኣውዚ ቀዳማይ መልእኽቲ ጴጥሮስ ምዕራፍ 2 ቁጽሪ 13 እስካብ ፍጻመ ዘሎ ናይ እግዚኣብሔር ቃል እዩ። ምእንቲ እግዚኣብሔር ኢልኹም ንኹሎም ሰበ ስልጣን ተገዝእዎም። ነቲ ዝለዓለ ስልጣን ዘለዎ ንጉስ ኾነ ንሸሞኛታት እውን ተኣዘዙ። ንገበርቲ እኩይ ክቐጽዑ ንገበርቲ ሰናይ ድማ ከንእዱ ካብኡ ዝተለኣኹ እዮም እሞ ሰናይ እናገበርኹም ናይ ዓያሹ ከንቱ ዘረባ ሱቕ ክትብሉ ፍቓድ እግዚኣብሔር እዩ እሞ ከም ኣገልገልቲ እግዚኣብሔር ብሓርነት ንበሩ እምበር ነቲ ሓርነት መጎልበቢ ክፍኣት የትግበርዎ። ንኹሉ ሰብ ኣኽብሩ፣ ፍቕሪ ኣሕዋት ይሃልኹም፣ ንእግዚኣብሔር ፍርሑ፣ ንንጉስ እውን ኣኽብሩ። ኣቱም ግዙኣት ነቶም ሕያዎትን ርህሩሃትን ጐይቶትኩም ጥራሕ ዘይኾነስ ነቶም ክፉኣት እንተይተረፈ ብኹሉ ክብሪ ተዓዝዝዎም። ሓደ እኳ ተዓሚፁ እንተሎ ምእንቲ እግዚኣብሔር ኢሉ እንተተዓገሰ ዝነኣድ ንሱ እዩ እሞ እናበደሉኹም መቕጻዕቲ እንተተዓገዝኹም እንታይ ነኣዳ ኣለኩም? ሰናይ እናገበርኹም መከራ እንተተዓጊዝኹም ግን ኣብ እግዚኣብሔር ዘንእደኩም እዚ እዩ። ንስኻትኩም እውን ነዚ ኢኹም ዝተጸዋዕኹም እሞ ክርስቶስ ድማ ኣሰሩ ምእንቲ ክትስዕቡ ኢሉ ምእንታታትኩም መከራ ተቐበለ። ኣርኣያ እውን ሓደገልኹም። ንሱ ኃጢአት የገበረን ሓሰት እውን ኣብ ኣፉ ኣይተረኸበን። ምስ ጸረፍዎ መሊሱ ኣይጸረፈን። መከራ እንተጽንዕሉ ነቲ ብቑኑዕ ዝፈርድ እግዚኣብሔር ደኣ ነገሩ ሕሊፉ ሃበ እምበር ኣያፈራርሐን። ንኃጢአት ሞይትና ንጽድቂ ምእንቲ ክንነብር ንሱ ባዕሉ ንኃጢአትና ብቲ ኣብ መስቀል ዝተሰቐለ ሰውነቱ ጾሮ ብቁስሉ ኢኹም ዝሓወኹም። ከም ዝጠፍኡ ኣባጊዕ ኸርተት ትብሉ ነይርኹም። ሕዚ ግና ናብቲ ጓሳኹም ሓላው ነብስኹም ተመሊስኹም ኣለኹም እዩ ዝብል። ስለዚ ኣውዚ ቅዱስ ጴጥሮስ እውን ኣብ መልእኽቱ ዝነግረና እቶም እግዚኣብሔር ዝሾሞም ሰበ ስልጣን ዝኾኑ ንዓኣቶም ክንእዘዝ ከም ዝግብአና እዞም ኣገልገልቲ እግዚኣብሔር ዝኾኑ ናይ ነብስና ድማ ዝመርሕዋ ስልጣን እግዚኣብሔር ዝሃቦም ሰማያዊ ስልጣን ንዓኣቶም ክንእዘዝ ከም ዝግብአና እቲ በዓል ስልጣን መኮንን ናይ ስጋና ነብስን እግዚኣብሔር እዩ። መኳንንቲ ድማ ንሶም እዮም ንዓኣቶም ተኣዘዙ እናበለ ይነግረና። ኣብ ምድሪ ዘለዉ ነገስታት እውን ክንእዘዞም ከም ዝግብአና እዩ ዝናገር ማለት እዩ። ስለዚ ከም ኣገልገልቲ እግዚኣብሔር ብሓርነት ንበሩ እምበር እዩ ዝብል። ስለዚ ክርስቶስ ብሓርነት ክንነበር ነፃ ውፅኢና እዩ፣ ሓራ ውፅኢና እዩ። እቲ ሓራ ዝውፃናሉ መድኃኒት ንሱ ኢየሱስ ክርስቶስ ዝተበዥወና ካብ እግዚኣብሔር ድማ ዝተቐበልናዮ ጽድቂ መጎልበዊ ክፍኣት ግን ክንገብሮ ከም ዘይግባእ ንኹሉ ሰብ ድማ ክነፍቅር ከም ዝግባእ ፍቕሪ ኣሕዋት እውን ኣብ ማእኸልና ክህሉ ከም ዝግባእ ንእግዚኣብሔር ፍርሕዎ ንንጉስ እውን እንታይ ግበርዎ ተዓዘዝዎ ኣኽብርዎ እናበለ ይነግረና ማለት እዩ። ከምኡ እውን ስቃይ ክርስቶስ ኣብነት ክንገብር ከም ዝግብአና እውን ኣውዚ ይነግረና። ንሱ ናትና በደል ናትና ኃጢአት ኣብ ሰውነቱ ጸይሩ እዩ። ንሕና ኢና ኃጢአተኛታት፣ ንሕና ኢና በዲልና፣ ንሕና ኢና ክፉእ ሰሪሕና ህብጀወና ከድሕነና ግን ናትና ኃጢአት ናትና በደል ኣብ መስቀል ተሰቂሉ ኣብ ሰውነቱ እንታይ ገይርዎ ጸይሩዎ እዩ። ብቁስሉ እውን ዝሐወየና ንሱ ኣምላኽና ኢየሱስ ክርስቶስ እዩ። ስለዚ ብቁስሉ ኢና ንሕና ሓዊና ማለት እዩ። ንሱ መከራ ተቐቢሉ ንሱ ማይ ጸሚእዎ ስግኡ ተወዲኡ ዓጽሙስ ካብ ዝረአይ መከራ ተቐቢሉ ንሱ መድኃኒት ኢየሱስ ክርስቶስ ንኹልና ብዋጋ ዓዲግና እዩ። ስለዚ ከም ዝጠፍኡ ኣባጊዕ ኸርተት ኢና ንብል ነርና። ንሱ መድኃኒት ኢየሱስ ክርስቶስ ግን ጓሳና ሓላዊ ነብስና እዩ። ስለዚ ናብኡ ንክንምለስ ምስ ባሕሪ ኣቦኡ ምስ ባሕሪ ሕይወቱ ምስ መንፈስ ቅዱስ ከምኡ እውን ምስ ባዕሉ ኣተዓሪቕና እዩ ማለት እዩ።
ስለዚህ ምእንታና መከራ ዝተቐበለ መን እዩ? ኣምላኽና ንሱ ኢየሱስ ክርስቶስ እዩ። ስለዚህ ኣርኣያኡ ሓዲግልና እዩ። ንሱ መድሓኒት ኢየሱስ ክርስቶስ ኣብነት ክንገብር ከም ዝግብአና ብህይወት ዘመንና ኩሉ ኣነ ልበይ ትሑት እዩ የዋህ እዩ ከማይ ይኹኑ ኢሉ ጌታ መድሓኒት ኢየሱስ ክርስቶስ ኣምሂርና እዩ። ንደቀ መዛሙርቱ እውን ትሕት ኢሉ እግሮም ሓጺብዎም እዩ። ብትሕትና መንፈስ ናይ ትዕቢት ካባና ኩሉ ኣውሊቕና ብትሕትና መንፈስ ክንጓዓዝ ከም ዝግብአና ኣምሂርና ነጊርና እዩ። ብህይወት ዘመንና እውን ክንገብሮም ክንሰርሖም ዝግብኡና ነገራት እንታይ ምዃኖም ዓዚዝና ኣብ መስቀል ተሰቒሉ ብሞት ዝተገለጸ ፍቕሩ ኣርኢና እዩ። ክድብድብዎ እንተለዉ መከራ ከብጽሕሉ እንተለዉ ገና ትችንካር ካብ ኢዱ ከይወፀ እናሃለወ ኣብ መስቀል እናሃለየ ኦ ኣቦይ ዝገብርዎ ይፈልጡን እሞ ይቅር በሎም ኢሉ ናይ ይቅርታ ህይወት እንታይ ከም ዝመስል ጌታ መድሓኒት ኢየሱስ ክርስቶስ ኣምሂርና እዩ። ስለዚ ኣርኣይኡ ንሱ ሓዲግልና እዩ። ናዩ ኣርኣያ ድማ ኣብነት ጌርና ሒዝና ክንጓዓዝ ከም ዝግብአና እዩ ቅዱስ ጴጥሮስ ኣውዚ ኣብ መልእኽቱ ዝነግረና። ንሱ ሓጢኣት የገበረን ሓሰት እውን ኣብ ኣፉ የተረኸበን ኣብቲ ግዜ እሱ ዝነበረ ጴንጤላዊ ጲላጦስ እውን ገሪምዎ እዩ። ዝኸሱኻ ዘለዉ እኮ ንዓኻ እዩ፣ ይሰቐል ዝብልኻ ዘለዉ እኮ ንዓኻ እዩ፣ ተናገር እምበር በሎ ክምርምሮ እንተለዉ ጌታ መድሓኒት ንሱ ኢየሱስ ክርስቶስ ጸርፍዎ እንተለዉ ዝፈጠሮም ፍጥረታት ኩሎም ብሓደ ኮይኖም ኣዲሞም ድማ ይሰቐል ይሰቐል ክብሉ እንተለዉ ኩሉ ነገራዊ ሰውነቱ ጼሩ ንጲላጦስ ተናገር ክብሎ እንተሎ ሱቕ በለ። ከመይ ዝበለ ትሕትና እዩ ወገናተይ፣ ከመይ ዝበለ ትዕግስቲ እዩ። ስለዚ እዚ ክንምልከቶ ኣርኣያ ክንገብሮ ይግብአና። ብህይወት ዘመንና ኩሉ ምኡዝዛት ኮይንና ናይ ትሕትና ህይወት ናይ ትዕግስቲ ህይወት ክህልወና ከም ዝግባእ ክርስቶስ ኣብነት ሓዲግልና እዩ እሞ ኣርኣያ ገዲፍልና እዩ እሞ እሱ ተኸተሉ እናበለ እዩ ቅዱስ ጴጥሮስ ዝነግረና። ሎሚ ምኡዝዛት ደንኾን ንእዘዝ ዘለና ደንኾን ወገናተይ ናይ ምእዛዝ መንፈስ ካብ ውሽጥና ወፂኡ ልብና ብትዕቢት ተወጢሩ እኮ መን እዩ ዝእዝዘኒ እንብል ትውልዲ ዝበዛሕናሉ እዋን ኢና ዘለና። ኣቦ ንውሉዱ ምእዛዝ እምቢ ዝበሎ፣ ኣዶ ድማ ንጓላ ምእዛዝ እምቢ ዝበላ ክፉእ ዘመን ኢና ዘለና። ናይ ምእዛዝ መንፈስ ልቢ ኣብ ውሽጥና እግዚኣብሔር ንከቕምጠልና ናቱ ቅዱስ ፍቓድ ይኾነልና። ስለዚ ጐይታና መድሓኒትና ኢየሱስ ክርስቶስ ኣርኣይኡ ገዲፍልና እዩ። ትሕትና ኸመይ ምዃኑ፣ ትዕግስቲ ኸመይ ምዃኑ፣ ፍቕሪ እንታይ ከም ዝመስል ንሱ ኣብ መስቀል ተሰቒሉ ኣርኢና እዩ ወገናተይ። ስለዚ ብህይወት ዘመንና ኩሉ ናይ ይቅርታ ሰባት ክንኾን ይግብአና። ሰብ እንተበደለና ሓወየ ኣጥፊእኻ ሓፍተየ ኣጥፊእኺ ኢልና ናይ ይቅርታ ልቢ ክህልወና ይግባእ። ናይ ፍቕሪ ሰባት ክንኾን ይግባእ። ንሕዋትናን ናይ ሓዘኖም ምንጭ ዘይኾነስ ናይ ሓጎሶም ምንጭ ክንኾን ይግብአና። ናይ ሰላምን ናይ ፍቕርን ሰባት ምኡዝዛትን ክንኾን እንተለና። ስለዚ መድሓኒት ንሱ ኢየሱስ ክርስቶስ እቲ ስቓይ ኣብ ልዕሊኡ ኣብ ሰውነቱ ጸይሩ እዩ። ከም ዝሓመመ ብእግዚአብሔር እውን ከም ዝተቐዘፈ ቆጸርናዮ ኢሉ ነቢዩ ኢሳይያስ ዝተናገረ ንዙ እዩ። ደዌና ሕማምና ኩሉ ዝተሸከመ ዝጸረ መድሓኒት ንሱ ኢየሱስ ክርስቶስ እዩ። ኣብ ልቦናና ሰሌዳ እዚ ነገር እዚ ክነቕምጦ ይግብእን ወገናተይ። ዕለት ዕለት ቀራንዮ ዕለት ዕለት ጎልጎታ ክንሪኣ ይግብእና። ጎልጎታ ክንሪኣ እንተለና ቀራንዮ ክንሪኣ እንተለና ዝተኸፈለልና ዋጋ ንዝክሮ ንዓና ክብል ጐይታ መልክዕ እኳ ይነበሮን ንክንፈትዎ እኳ መልክዕ ጽባቐ ይነበሮን ኢሉ ኢሳይያስ ከም ዝተናገሮ መልክዑ ኩሉ ብደም ተሸፊኑ ናይ እሾኽ ኣክሊል ገይሩ መንበስበስቱ እሾኽ ሓሊፉ ልቡ ይነኽኦ ነይሩ።
እዚ ኩሉ ዝተኸፈለ ንዓይ ንዓኻትኩምን ከድሕን ኢሉ ጎይታ መድሓኒት ኢየሱስ ክርስቶስ እዩ። እዚ ፍቕሪ እዚ ብልቦናና ሰሌዳ ክነቕምጦ ኣብ ልቦናና ሰሌዳ ድማ ክነቕምጦ ይግብአና። ነዚኦም ቅዱሳን ለቅዱስ ጊዮርጊስ መዘከርታ በዓሉ ብለማዓንቲ እንገብረሉ ስቃይ መከራ ክበጽሖም እንተሎ ቀራንዮ ይዝክሩ፣ ዕለተ ዓርቢ ይዝክሩ፣ ይብርትዑ ብመከርኦም ብዓወት ድማ ስዒሮም ካብ ፈተነኦም ካብ መከርኦም ይወፅኡ። ቅዱሳን ነዚኦም መከራ ብትዕግስቲ ዝተቐበሉ ናብ ጎይታ መድሓኒት ኢየሱስ ክርስቶስ ፍቕሪ ዝገበረልና ነገር ሁሉ ኣብ ልቦም ተሓቲሙ ስለ ዝነበረ ደሞ ግን ኣብ ልብና ዘሎ እንታይ እዩ? ናይ ክርስቶስ ፍቕሪ ይህልው ዶ ይኾን? ብሞት ዝተገለጸ ፍቕሪ ንዓይ ንዓኻትኩም ይክብል ከይበደለ ክፍኣት ከይሰርሐ ናይና ክፍኣትን ሓጢኣትን ኣብ ሰውነቱ ጸይሩ ዝተጸፍዐ ብርሃን ገጹ መላእክቲ እኳ ተመስግንዎ እንተለዉ ክልተ ገጾም ይሽፍኑ። ስለዚ ዝጎይታ ዝመድሓኒት ኢየሱስ ክርስቶስ ብጽፍዒ ተወቂዑ እንድፍታፎም እንትፍ ኢሎምሉ ብዙሕ ናይ ውርደት ነገር ኣብ ልዕሊኡ ገይሮም እዮም። እዚ ኩሉ ዝተቐበለ ንሕና ብነጻነት ብሓርነት መንገዲ ምእንቲ ክንነብር እዩ። ነዚ እዩ ከም ኣገልገልቲ እግዚአብሔር ብሓርነት ነበሩ እምበር እዩ ዝብል ሓራዊ ጽናኤ ክርስቶስ ብነጻነት መንገዲ ክንመላለስ ካብ ባርነት መንገዲ ክንወፅእ ካብ ሰይጣን ማእሰርቲ ድማ ወፂና ደቂ እግዚአብሔር ተባሂልና ክንጽዋዕ ገይርና እዩ። ንሕና እኮ ምንም ነገር የነበረናን ዲያብሎስ ከም ደስትኡ ይጫወተና ናብ ሲኦል እናእተወ ድማ መከራ የብዝሕልና ነይሩ። ርደተ መቃብር ርደተ ሲኦል ነይሩ። መከራና ብዙሕ ነይሩ ወገናተይ። እዚ ኩሉ ዕዳን ዋጋን ዝኸፈለልና መድሓኒት ንሱ ኢየሱስ ክርስቶስ እዩ። ስለዚ ስቃዩ መከርኡ ንዓና ዝኸፈሎ ነገር ሁሉ ክነስታውሶ ክንዝክሮ ይግብአና። ስለዚ ኣብ ልቦናና ክቕመጥ ዝግብኦ መድሓኒት ንሱ ኢየሱስ ክርስቶስ ክኾን ዝግባእ። ሓጢኣት እንሰርሕ እንበድል እኮ ወገናተይ ቀራንዮ ስለለይ ንዝክራ እኮ እዩ። ቅዱሳን በመከሮኦም ሁሉ ዝበርትዑ ኣብ ቀራንዮ ዝተኸፈለሎም ዋጋ ስለ ዝተመልከቱ እዩ። ንሕና ግን ጌጸና ዝኾነ መድሓኒት ንሱ ኢየሱስ ክርስቶስ ኣብ ቀራንዮ ዝኸፈለልና ዋጋ ረሲዕና ከም ዝጠፍኡ ኣባጊዕ ናውዙ እናበልና እንጓዓዝ ብዙሓት ኢና። ዕረፍቲ ክንረክብ ብህይወት ዘመንና ሁሉ ክንባረኽ ጎይታ መድሓኒት ኢየሱስ ክርስቶስ ክንዝክሮ ተሰቂሉ ድማ ንዓና ዝኸፈሎ ዋጋ እናዘከርና ወገናተይ ከነምስግን ብሓርነት ጽድቂ መንገዲ ድማ ክንጓዓዝ ይግብአና። ስለዚ ዝጠፋኣኹም ኣባጊዕኹም ነርኹም ከርተት ድማ ትብሉ ነርኹም እዩ ዝብል። ከርተት ኢና ንብል ነርና ወገናተይ። ማንም ካብ ባርነት ከውፅአና ዝኽእል የነበረን ብዙሓት ቅዱሳን መስዋዕት ኣቕሪቦም እዮም። 5500 ዘመን መስዋዕት ኣቕሪቦም ንመልከ ጼዴቅ ብዙሓት ካህናት መስዋዕት ኣቕሪቦም ኣቦና ኣዳም እውን አብርሃም እውን ብዙሓት ቅዱሳን ጻድቃን እንብሎም መስዋዕት ኣቕሪቦም እዮም። ነገር ግን ካብቲ ዝነበርናዮ ባርነት ከውፅኡና ይኽኣሉ። ዘውፅአና ዝተበጀወና ንሱ ጓሳና ሓላዊ ነብስና ጎይታ መድሓኒት ኢየሱስ ክርስቶስ ብዘይ ዋጋ ብለይ ምንም ሓደ ነገር ብለይ ዋጋ ንሱ ኣብ መስቀል ተሰቂሉ መከራ ተቐቢሉ ሞይቱ ናትንሳኤ በኹሩ ኮይኑ ትንሳኤና ኣውጁ ዝተንስአ ንሱ መድሓኒት ኢየሱስ ክርስቶስ ኣድሒንና እዩ እሞ ናብኡ ተመለሱ እዩ ዝብል። ሓላዊ ነብስኹም ናብ ዝኾነ ጓሳኹም ናብ ዝኾነ መድሓኒት ንሱ ኢየሱስ ክርስቶስ ተመለሱ እናበለ እዩ ቅዱስ ጴጥሮስ ዝናገር። ስለዚ ላብኡ ክንምለስ ይግብአና። ናብኡ ተመሊስና ናይ ጽድቂ ስራሕቲ ኩሉ ንክንፍጽም ንኣምላኽና ናይ እግዚአብሔር ቅዱስ ፍቃድ ይኹነልና። ከምኡ እውን ብለማዓንቲ ኣብ ቅዳሴ ግዜ ዝንበብ ሰነ 23 ኣብዚ ኣብ ግብረ ሐዋርያት ምዕራፍ 7 ቁጽሪ 44 እስካብ 54 ዘሎ ናይ እግዚአብሔር ቃል እዩ። ቅዱስ እስጢፋኖስ ቀዳሜ ሰማዒት ዘስምዖ ዘረባ እዩ። ኣቦታትና ምድረ በዳ ናይ ምስክር ድንኳን ነበረቶም። ንሳ ከዓ እታ እግዚአብሔር ንሙሴ ከምታ ዘርአያ ምስሊ ገይሩ ክሰርሓ ዝኣዘዙ እያ።
ኣቦታትና ምስ ተቐበልዋ ከዓ ብኢያሱ ተመሪሖም ናብታ እግዚኣብሔር ንኣሕዛብ ካብ ገጽ ኣቦታትና ኣስጊጉ ዘውረሶም ሃገር እእተውዋ ክሳብ ዘመን ዳዊት እውን ኣብኡ ጸንሐት። ዳዊት ድማ ኣብ ቅድሚ እግዚኣብሔር ሞጎስ ረኸበ። ንኣምላኽ ያዕቆብ ዝኸውን ምሕደር ክሰርሕ ከዓ ለመነ። ቤት ዝሃንጸሉ ግን ሰሎሙን እዩ። ከምቲ ነቢዩ ሰማይ ዝፋነ እዩ፣ ምድሪ ከዓ መርገጺ እግረ እዩ። ከመይ ዝበለ ቤት ደዓይኹም እትሃንጹ ለይብል እግዚኣብሔር ከመይ ዝበለ ስፍራ እዩ እቲ ኣነ ዝዓርፈሉ። ነዚ ኩሉ ነገራትስ ኢደይዶ ኣይኮነን ዝገበሮ ዝበሎ እቲ ልዑል እግዚኣብሔር ብኢድ ሰብ ኣብ ዘይተሃነጸት ቤት ብኢድ ሰብ ኣብ ዝተሃነጸት ቤት ኣይነብርን እዩ። ኣቱም ተረርቲ ክሳድ ልብኹምን ኣእዛንኹምን ዘይተገረዘ ንስኻትኩም እውን ከም ኣቦታትኩም ንመንፈስ ቅዱስ ኩሉ ግዜ ትቃወሙ ኣለኹም። ካብ ነቢያትከ ኣቦታትኩም ዘያስጎግዎ መን ኣሎ? ንሳቶም ነቶም ብዛዕባ ምምጻእ እቲ ጻዲቕ ኣቐዲሞም ንዝናገሩ ቀተልዎም። ሕዚ እውን ንስኻትኩም ነቲ ጻድቕ ኣሕሊፍኩም ብምሃብ ቀተልኩሞ። ንስኻቶም ነቲ ሕጊ ብኢድ መላእክቲ ተቐቢልኩም ነርኩም፣ እንተኾነ ግን ይሓለውኩሞምን እዩ ዝብል ክትሕልውዎ ይከኣልኩም እናበለ ይነግሮም ማለት እዩ። ቅዱስ እስጢፋኖስ ስጉለ ጎይታ መድሓኒት ኢየሱስ ክርስቶስ ክምስክር እንተሎ ዘድንቁ ተኣምራት እናገበረ ድማ ካብቲ ዘመን እሱ ጠንቋለ ዝነበረ ሰብ ክምልሶም እንተሎ ብዙሓት ሰባት ድማ ተኸቲሎም ነይሮም። 8,000 ዝኣኽሉ ማሕበር ድማ ነይሮም እዮም። ስለዚ ቅዱስ እስጢፋኖስ ስለ ጎይታ መድሓኒት ኢየሱስ ክርስቶስ ክምስክር እንተሎ ክናገር እንተሎ ኣብቲ ግዜ እሱ ዝነበሩ መኳንንቲ ዝነበሩ ድማ ካህናት ቅዱስ እስጢፋኖስ ሒዞም ናብ መጋወያ ኣምጺኦም እዮም። ስለዚ ቅዱስ እስጢፋኖስ ድማ ናብቲ መጋወያ መጺኡ ገጹ ከም መልኣኽ ገጽ እዩ ኮይኑ ዝረአዮም ነይሩ። ስለዚ እዚ ቅዱስ እስጢፋኖስ ስለ ጎይታ መድሓኒት ኢየሱስ ክርስቶስ ክናገር እንተሎ ካብ ብሉይ ኪዳን መጻሕፍቲ ድማ እናምጽአ ይመኽሮምን ይግስጾምን ነይሩ። ስለዚ ኣብ ምድረ በዳ ኩሉ ዝመርሖም ኣምላኽ ንሱ እግዚኣብሔር ምዃኑ ይነግሮም ነይሩ። ከምኡ እውን ብዛዕባ እታ ታቦት እውን ክናገር እንተሎ ኣብዚ ንምልከት ኢና ማለት ልበ ኣምላክ ዳዊት ድማ ኣብ ቅድሚ እግዚኣብሔር ሞገስ ዝረኸበ እግዚኣብሔር ከም ልበይ ዝበሎ እዩ። ልበ ኣምላክ ዳዊት ለንግስና እኳ ክምረፁ እንተለው ኣቦ ኢሴ እቶም ኤልያብ ካብኡ ብላዕሊ ዘለው ዕድመ እዩ ኣቕሪብዎም ናብ ሳሙኤል እግዚኣብሔር ኣብ ገዛኻ ንጉስ ቅባኢልኒ እዩ እሞ ደቅኻ ምጸለይ ክብሎ እንተሎ እቶም መልክዐኛታት ዓበይቲ ዝተባሃሉ እዩ ኣምጽይዎም። ልበ ኣምላክ ዳዊት ግን ጓሳ እዩ ነይሩ። ስለዚ ጓሲ ነይሩ ማለት እዩ እና ክቐብእ ምስ መጸ ሳሙኤል ተዘይቲ ክፈልሕ ይኽእል ፍቃድ እግዚኣብሔር ክኾን ይኽእል። ካሊእ ውላድ እኒኤካ ዶ ምስ በሎ እዋ ኣባጊዕ ዝሕልው እኒአኒ ኢሉ በገና እናደርደረ ኣባጊዕ ድማ ዝሕልው ዝነበረ ጓሳ ልበ ኣምላክ ዳዊት እዩ። ስለዚ ካብ ጓስነት እዩ ላብ ንግስና እግዚኣብሔር ኣምጽይዎ ማለት እዩ። ኣቦኡ ተረስዖ እኳ መድሓኒት ንሱ እግዚኣብሔር ግን የረስዑ እዩ ማለት ሰባት ክርስዑና ይኽእሉ፣ ዘመድና ክርስዑና ይኽእሉ እዮም። ኣይጠቕሙ የረውሒ ክብሉና ይኽእሉ እዮም። ናብ እግዚኣብሔር ንደገፍ ተጠቕሙ ኢኹም ተረውሑ ኢኹም ኢሉ መጎስን ክብርን ዝዕድል ኣምላኽና ንሱ ቅዱስ እግዚኣብሔር እዩ። ነዚ እዩ ቅዱስ እስጢፋኖስ እውን ክናገር እንተሎ ስለ ልበ ኣምላክ ዳዊት ኣብ ቅድሚ እግዚኣብሔር ሞገስ ረኺቡ እዩ። ንኣምላኽ ያዕቆብ ዝኾን ምሕደር ክሰርሕ ከዓ ለመነ እዩ ዝብል ልበ ኣምላክ ዳዊት ናይ እግዚኣብሔር መሕደሪ ንክሰርሕ ለሚኑ ነይሩ እዩ። ነገር ግን ቤት ዝሃንጸሉ ንሱ ዘይኾነስ ከባብኡ ኣብራኽ ዝርከብ ናይ ሰላም ወዲ ዝኾነ ሰሎሞን እዩ ማለት እዩ። ስለዚ ንስኻ ይኹን ከይተሃንጾ ካባኻ ኣብራኽ ዝውለድ እዩ ሰሎሞን ዝሰርሐለ ኢሉ እግዚኣብሔር ተናጊሩ እዩ። ስለዚ ሰማይ ዝፋነ እዩ ምድሪ ከዓ መርገጽ እግረ እዩ ኢሉ እቲ ነቢይ ከም ዝተናገረ ከመይ ዝበለ ቤት ኢኹም ተሃንጹ ለይብል እግዚኣብሔር እዩ ዝብል። ስለዚ እግዚኣብሔር ብኢድ ሰብ ኣብ ዝተሃነጸት ቤት ኣይነብርን እዩ ኢሉ ክናገር እንተሎ ኣብዚ ንምልከት ኢና ማለት እዩ። ስለዚ ኣምላኽና ቅዱስ እግዚኣብሔር ሙሉእ በኩልሄ እዩ። ኣብ ኩሉ ቦታ ይርከብ እዩ ማለት ኣብ ውሱን ቦታ ዝርከብ የኾነ እግዚኣብሔር ኣብ ኩሉ ቦታ እንዩ ዝረአይም ዘይረአይም ፍጥረታት ኩሉ ዝፈጠረ እግዚኣብሔር እዩ። ስለዚ ከመይ ዝበልኩም ገዛኢኹም ተሃንጹ ለይ
بإيد سب استسرح دما أو أين برنيلو زيابير كناجر انتلو نملكتنا بإيد سب زي تهانست بإجزي آبير دما أو استهانست بيتنا قدوسان دينجل ماريام مسيو ويتا مدحانيتي يسوس كريستوس كابا أنتاي خوين إيو توليد إيو سلازي نجرات خلو بإيدو سرح إجزي آبير إيو مالج سلازي نايلبونا خفاعت انتاي مخانو إيو زناجروم زلو قدوس استيفانوس مالج سلازي أنتم ترر تخساد لبخم أذانكم زي تجرز نسخاتهم خما أبوتاتهم نمنفس قدوس كل شعت قاوم اللغم النابل إيو زناجروم مالج أبوتاتهم ون خمز جيروم لنبيات عصاقوم وإيوم نسونا فردي بوتا تتأوس للبلون أجزابير قال تناجرو نبياتو ون نسوهم سوقيكم وميكم مكراون أمسيحكم يخم نتصادقون حليفكم هيوكم قاتلكم وإيكم إلو سلا إيسوس كريستوس مكرا بصحهم خمس سقالو ودما تناجروا بيد ملائكتي حق እግዚአብሔር ናባኹም መጽዩ ነይሩ ነገር ግን ንስኻትኩም ይሐለውሁም ወይ እናበለ ክናገር እንተሎ ንምልከት ኢና ስለዚህ በህይወት ዘመንና ሁሉ ንሕና አምላክና ቅዱስ እግዚአብሔር ናባና ዘምጾ ሕግን ስርዓትን ክንቅበል ይግበአና በ40 መዓልትና በ80 መዓልትና ተጠሚቅና ና መንፈስ ቅዱስ መሕደር ዝኾንና ኢና ነገር ግን ትና እግዚአብሔር ቃል ናባና መጽዩ ነገር ግን የንቅበል ክንብል እንተለና ካብ እግዚአብሔር ቅጽዓት ከም ጽበየና ምፍላጥ ምርዳውን ይደል ስለዚህ ቅዱስ እስጢፋኖስ በቡሊ ኪዳን ዝነበሩ አቦታት መከራ ያውጽሑሎም ከም ዝነበሩ ከም ዝቀተልዎ ከዝውን አፍተ መጋወያ ሆይኑ ንሱ ብድፍረት ይዝናገር ዘሎ መንፈስ ቅዱስ ሞሊኡ ኃይል እግዚአብሔር ውን ምስኡ ስለዝነበረ ቅዱስ እስጢፋኖስ ክግስጾም ከምህሮም እንተሎ ንምልከቲና እቲ ቤት እግዚአብሔር ውን ዘሃነጾ ናይ ልባ አምላክ ዳዊት ወዱ ሰሎሞን ምዃኑውን ዳዊት ግን ደልዩ ነይሩ ነገር ግን እግዚአብሔር ፍቃዱ ወዱ ሰሎሞን ምዃኑ እዩ አውዝ ዝነግረና ዘርደና ስለዚህ አምላክና ቅዱስ እግዚአብሔር አው ሁሉ ቦታ ዝሞለአ ከመይ ዝበልኩም ገዛኢኩም ተሃንጹ ለይ ተሰርሑ ለይ ይብል እግዚአብሔር ሰማይ ዙፋን እዩ ምድር ድማ ናይ እግሪ መርገጽ እዩ ከመይ ዝበለ ኢኹም ተሰርሑ ለይ ተሃንጹ ለይ بيد سوال تسرح እግዚአብሔር يحድሪ እናበለ ንሳቶም ብخفአቶም ብዝሃንጽዎ ብዝሰርሕዎ ብዝምክሕዎ ነገር እግዚአብሔር ኣብ خفአትን ንሳቶም ተረርት ልብን ዘይተገረዘ አእዛንም ስለሌለዎም ኣብ ማእኸሎም ድማ እግዚአብሔር ክርከብ ይኽእል ለخفአት ሰባት ቄም ዝገብሩ ልብድሉ ሰባት ኣብ ማእኸሎም እግዚአብሔር ክርከብ ሃምለ ይኽእልውን ዝነግረና ሚስጥራውና መጽሐፍ ቅዱስ ክፍል ምዃኑ ምፍላጥ ምረዳእ የድል ስለዚህ ለእግዚአብሔር እንገብሮ ነገር ሁሉ በንጹህ ልብ ክኾን ይግብኦ እምበር አይ ለእግዚአብሔር ሃምዙ ይልና ባዕልና ናብ ንሳሌ ተመለስና ባዕልና ላብ እግዚአብሔር መንገድ ለመጻና ዝን ከንገብር ኢና ትንብል እንተለና እግዚአብሔር ውን ከምዚ ሕጉሶ ዕጣንኩም ደስ ይበለኒ ኢሉ ነብዩ ኢሳይያስ ውን ከም ዝተናገሮ እግዚአብሔር ጸሎትና ክሰምዕ ከምቲ ዕጣን ትክድማ ቅድም እግዚአብሔር ምእንቲ ከዓርግ ክንገብሮ ክንሰርሖ ዝግብአና ልብና ካብ خفአት ካብ ኃጢአት ሁሉ አርሒቅና ኣብ ውሽጥና ክርስቶስ አንጊስና ዝተሃነጸ ቤተ መቅደስ መንፈስ ቅዱስ ዝሓደሮ ዝተሃነጸ ቤተ መቅደስ ክንኾን ይግብአና ማለት እዩ ስለዚህ እግዚአብሔር ሁሉ ነገር ዝሰርሐ ሰማይ ዙፋኑ ምድሪ ድማ ናይ እግሩ መርገጽ ዝኾነ አምላክ ቅዱስ ምዃኑ ክንፈልጥ ክንርዳእ ይግብአና ስለዚህ ዞም እስጢፋኖስ ዝሓዝዎ ንመንፈስ ቅዱስ ዝቃወሙ ተረርቲ ክሳድዮም ከምኡውን ዘይተገረዘ አእዛን ዘለዎም ስለዚህ እግዚአብሔር ከመይ ዝበለ ገዛኢኩም ተሃንጹ ለይ ስለዚህ ብኢድ ሰባብ ተሰርሐ ይኾንኹ አነ ዝሓድር ይዝብል ስለዚህ ዝቤተ መቅደስ ልናገር ለሎ እግዚአብሔር ዝሓድር ኣብ ናይ ሰብ ልቦና ቤተ መቅደስ ዝተባሃለ ሰብ ኣብ ውሽጡ እግዚአብሔር ከም ዝሓድር بيد سبل يخونس بيد እግዚአብሔር ኢና ንሕና ተሃኒጽና ተሰሪሕና ስለዚህ አምላክ ቅዱስ እግዚአብሔር ዝሓድር አባኹም ልብ እዩ መጀመሪያ አባኹም ልብ ከሓደረ ቤተ መቅደስ ተሰራሕኩም ትርጉም የውሊ ስለዚህ እግዚአብሔር አባኹም ሓዲሩ አባኹም ድማ ዝሓድር ምዃኑ ክትፈልጡ ክትርዱ ይግበኩም ከዚ ግን ተረርቲ ልብ ኮይንኩም ይኹም አምላክ ቅዱስ እግዚአብሔር ኣብ ውሽጥኩም ንከይሓድር ተቃውምቲ መንፈስ ቅዱስ ኮይንኩም ይኹም እናበለ እዩ ቅዱስ እስጢፋኖስ ዝናገሮም ስለዚህ ብኢድ ሰብ ኣብ ዝተሰርሐ የሓድሪ ክብል እንተሎ እግዚአብሔር ብኢድ እግዚአብሔር ኣብ ዝተሰርሐ ልቢ አነ የሓድር እየ ስለዚህ ልቦናኹም አንጽይኹም ካብ ክፉእ ነገር ምቁዋም ውጹእ እናበለውን እስጢፋኖስ ክናገሮም እንተሎ እዝና መጽሐፍ ቅዱስ ክፍል እዚ ንምልከቲና ማለት ከምኡውን ብለምዓንቲ
ሰነ 23 ቅዳሴ ጊዜ ዝንበብ ና ወንጌል ክፍሊ ወንጌል ማቴዎስ ምዕራፍ 11 ቁጽሪ 12 እስካብ ፍጻሜ ዘሎ ናይ እግዚአብሔር ቃል እዩ። ከምዚ ድማ ይብል ካብ ዘመን መጥምቀ ዮሐንስ ክሳብ ሎሚ መንግስተ ሰማያት ትግፋዓላ እቶም ተገፋዕቲ ድማ ይመናጠልዋ ኣለዉ። ኩሎም ነቢያትን ሕግን ክሳብ ዮሐንስ ተነቢዮም እዮም እሞ ክትቕበልዎም እንተ ደኣ ደሊኹም እቲ ከመጽእ ዘለዉ ኤልያስ ንሱ ዮሐንስ እዩ። ዝሰምዕ እዝኒ ዘለዎ ይስማዕ። ነዚ ትውልዲ እዚ ብምንታይ ክምስሎ እየ? ኣብ ዕዳጋ ተቐሚጦም ሓዝቶም ዝጽውዑ ቆልዑ እዩ ዝመስል። ከምዚ ከዓ ይብልዎም እምብልታ ነፊሕናልኹም ኣይሰዓሰዓኹምን፣ ኣልቂስናልኹም ኣይበኸኹምን። ዮሐንስ እንተይበልዐን እንተይሰተየን እንተመጸ ጋኒን ኣለዎ ይብሉ። ወዲ ሰብ እናበልዐን እናሰተየን እንተመጸ ከዓ እንሆ በላዕን ሰታይ ወይንን ዓርኪ ተቐበልቲ ቀረጽን ሓጣኣንን ይብሉ። ጥበብ ግን ብደቃ ጸደቐት። ድሕርዚ ኢየሱስ ነተን ብዙሕ ተኣምር ዝተገበረለን ከተማታት ስለዘይተነሳ ከምዚ ኢሉ ክነቕፈን ጀመረ። ወይለኺ ከራዝዮን፣ ወይለኺ ቤተሳይዳ፣ እዚ ኣባኻትክን ዝተገበረ ተኣምራት ኣብ ጤሮስን ኣብ ሲዶናን ተገይሩ እንተዝኸውንስ ቀደም ወጮ ተኸዲነን ሓመኾሽቲ ነስኒሰን ምተነሳሃ ነይረን። ብመዓልቲ ፍርዲ ግን ካብ ንኣኻትክን ንጤሮስን ሲዶናን ከም ዝቐለለን እነግረክን ኣለኹ። ኣቲ ቅፍርናሆም ንስኺ ከዓ ክሳብ ሰማይ እኳ እንተተለዓልኺ ክሳብ ሲኦል ክትወርዲ ኢኺ። እታ ባኽ ዝተገበረ ተኣምራት ኣብ ሶዶም ተገይሩ እንተዝኸውንስ ክሳብ ሎሚ መሃለወት ነይራ። ብመዓልቲ ፍርዲ ግን ካባኽስ ንምድሪ ሶዶም ከም ዝቐላ እነግረካ ኣለኹ። በቲ ግዜ እቲ ኢየሱስ ከምዚ በለ፣ ኦ ኣቦ ጐይታ ሰማይ ምድርን እዘን ነገራት እዚአን ካብ በልሕትታትን መስተውዕልትን ሰዊርኻ ንህፃናት ስለ ዝገለጽካዮ ኣመስግነካ ኣለኹ። እወ ኦ ኣቦይ ፍቓድኻ ከምኡ እዩ እሞ ካብ ኣቦይ ኩሉ ተዋሂቡና ኣሎ። ብዘይ ኣብ ንወልድ ዝፈልጦ ሓደ እኳ የለን። ንኣብ እውን ብዘይ ወልድ እቲ ወልድ ክገልጸሉ ዝደለየን እንተዘይኮይኑ ሓደ እኳ ዝፈልጦ የለን። ኣቶም እትጽዕሩ ጸርኹም ዝኸበደኩምን ኩላትኩም ናባይ ንዑ ኣነ እውን ክዕርፈኩም እየ። ኣርዑተይ ጽሩ ካባይ እውን ተመሃሩ። ኣነ የዋህ እየ ልበይ እውን ድሑት እዩ እሞ ንነብስኹም ዕረፍቲ ክትረኽቡ ኢኹም። ኣርዑተይ ልዝብ ጾረይ ቀሊል እዩ እሞ። ስለ ቃሉና ኣምላኽና ናይ እግዚኣብሔር ስሙ ዝተኸበረን ዝተመስገነን ይኹን። ኣብዚ ጐይታና መድሓኒትና ኢየሱስ ክርስቶስ ንቅዱስ ዮሐንስ ምስ ነኣዶ ክናገር እንተሎ ካብ ዘመነ መጥምቀ ዮሐንስ ክሳብ ሎሚ መንግስተ ሰማያት ትግፋዓላ። መጥምቀ መለኮት ቅዱስ ዮሐንስ መንግስተ ሰማያት ቀሪባ እያሞ ንስሓ እተው ኢሉ ኣብ ምድረ በዳ ሰቢኹኩም ኣምሂሩኩም እዩ። ነገር ግን ንስኹም ክትቕበልዎ ይኽኣልኹም። ልብኹም እንታይ ኮይኑ ደንዲኑ ክትሰምዕዎ ይኽኣልኹም። ከምኡ እውን መንግስተ ሰማያት ገፊዕኹማ ብኢድ መላእክቲ ናይ እግዚኣብሔር ሕጊ ናባኹም መፅኡ ነይሩ። ነገር ግን የተቐበልኹምዎ ኢሉ ቅዱስ እስጢፋኖስ ከም ዝተናገሮ እዚኣቶም እውን መንግስተ ሰማያት ቀሪባ እያ ብቅዱስ ወንጌሉ ኣሚንኹም ንሳ እተው ተተባሃሉ። ነገር ግን ገፊዖማ ማለት እዩ። እቶም ተገፍዕቲ ዝተባሃሉ ድማ ኣይሂዛብ እዮም ማለት እዩ። እቶም ተገፍዕቲ ዝተባሃሉ ድማ ካብ ዓሳ ምስጋር ዝተፀውዑ ካብ ዝተፈላለየ ቀረፅነት ስራሕ ዝተፀውዑ ኣቦታትና ሃዋርያት እዮም ማለት እዩ። ስለዚ ንስኻትኩም ተፀዊዕኹም ነርኹም መንግስቲ እግዚኣብሔር ንክትወርሱ ንኦሪት ሕጊ ሒዝኩም ከምኡ እውን ና ወንጌል ቃል ሒዝኩም ክትጓዓዙ ተፀዊዕኹም ነርኹም። ነገር ግን ንስኹም የተቐበልኹም ሞይ እቶም ተገፍዕቲ ድማ እዚኦም ኣሕዛብ እዮም። እዚኦም ሕጊ እግዚኣብሔር ይፈልጡ እዚኦም የተምሃሩ ኢልኩም ንነዓቕኹሞም ግን እሳቶም ዋና ናይ መንግስተ ሰማያት ኮይኖም እዮም እናበለ እዩ ጐይታ መድሓኒት ንሱ ኢየሱስ ክርስቶስ ዝነግረና ዘሎ። ካብ ኣሕዛብነት ተላዒሎም ጳጳሳት ዝኾኑ ካብ ኣሕዛብነት ተላዒሎም ቅዱሳን ዝኾኑ ብዙሓት እንዲሁ ኣብና ቤተ ክርስቲያን ታሪክ ከምኡ እውን ገድሊ ቅዱሳን ክናንብብ እንተለና ታሪኮም ብስፍሓት ንረክብ ኢና ማለት። ስለዚ መንግስተ ሰማያት ትግፋዓላ ካብ ምን ጀሚራ? ካብ ቅዱስ ዮሐንስ መጥምቅ ጀሚራ ሰበኸኩም ዘምህረኩም ትገፍዕዋ ኣለኹም።
እቶም ተገፍዕቲ ግን ይመናጠልዋ ኣለዉ መንግስተ ሰማያት ንክወርሱ ናብ ወንጌል ሕጊ ክፍጽሙ ብወንጌል አሚኖም በአብ ወልድ መንፈስ ቅዱስ ድማ ተጠሚቆም ናብኣ ክኣትዉ ይመናጠል ኣለዉ እዩ ዝብል ስለዚ ፍቅረ መንግስተ ሰማያት ኣብ ልቦናና ንክህሉ ፍቅረ መንግስተ ሰማያት ኣብ ልቦናና ውሽጢ ሃልዩ ስለ መንግስተ ሰማያት ኢልና መከራ ንቀበል ስለ መንግስተ ሰማያት ኢልና ሕጊ ትእዛዝ እግዚአብሔር እናኽብር ልክንኾን ንኣምላኽና ናይ እግዚአብሔር ቅዱስ ፍቃድ ይኹነልና ኩሎም ነቢያት ሕግን ክሳብ ዮሃንስ ተነቢዮም እዮም ክትቅበልዎ እንተደሊኹም እቲ ክመጽእ ዘለዎ ኤልያስ ንሱ ዮሃንስ እዩ ዝብል ኣብዚ ኤልያስና ዮሃንስ ከነጻጽሮም እንተሎ ንምልከት ኢና ማለት እዩ ዘመሳስል ነገር ስለሌለዎም እዩ ኤልያስ ከምኡ እውን ዮሃንስ ዘመሳሰሎም ባህታውያን እዮም ኩልቲኦም ተሃራሚ እዮም ኩልቲኦም ይጾሙ ይጽልዩ እዮም ከምኡ እውን ኤልያስ መምህር ወመገስጽ እዩ ኣክዓብና ኤልዛቤል ከይፈርሐ ዝገስጽ እዩ ቅዱስ ዮሃንስ እውን ኣብ ዘመኑ ሄሮድስና ሄሮዳዳ ድማ ዝገሰጸ መምህር እዩ ማለት ስለዚ ኤልያስ እና ዮሃንስ ዘመሳሰል ነገር ስለሌለዎም እዩ አውዚ ዝነግረና ኣሎ ማለት ስለዚ እዚ ትውልድ እዚ ብምንታይ እየ ክምስሎ እዩ ዝብል ስለዚ ቤተ አይሁድ እዩ ብምንታይ እየ ክምስሎ ኢሉ ክርስቶስ ክናገር እንተሎ ስለዚ መሓዝቱ ዝፅውዕ ቆልዓ እዩ ዝመስል ከምዚ ድማ ይብሎም እምብልታ ነፊሕናልኩም ኣይሰዓሰዓኹም ኣልቂስናልኩም ኣይበኸኹም እዩ ዝብል ማለት እዩ አውዚ ክናገር እንተሎ እምብልታ ኢሉ ከምኡ እውን ከም ደርፊ ገይሩ ዝናገር ዘሎ ናይ ጎይታና መድኃኒትና ኢየሱስ ክርስቶስ ትምህርቲ እዩ ነጊርናኩም አምሂርናኩም ነገር ግን ንስኹም ክትቅበልዎ ይኽአልኹም ብሓጎስ ክትቅበልዎ ይኽአልኹም ከምኡ እውን በኺና ከምኡ እውን ንስኹም እውን ኣይበኸኹም አልቂስና ንስኹም እውን የልቀስኹም ማለት ናይ ዮሃንስ ትምህርቲ እዩ ማለት አውዚ ብሓጎስ ከምኡ እውን ብደርፊ ገሊጽዎ ለሎ ናብ ጎይታ ትምህርቲ ምክንያቱ ናብ ጎይታ ትምህርቲ ውልድነት ዝህብ ና ቅዱስ ዮሃንስ ግን ናይ ንስሐ ጥምቀት ዝህብ እዩ ነይሩ ማለት ስለዚ ብዛ ነጻጺሩ ክናገር እንተሎ እዩ ቅዱስ መጽሓፍ ማለት ዮሃንስ ከይበልዐ ከይሰትየ ናዋኹም መጽኡ ንስኹም ግን ጋኔን እንየው ኢልኹም ወዲ ሰብ ልብለሎ ንባዕሉ እዩ ጎይታና መድኃኒትና ይስኩን እናበልዐና ሰትየ ተመጸ በላዓን ሰታይ ወይን ዓርኪ ቀረጽቲ ኢልኹም ዝምስ ኃጢአተኛታት ይዝውዕል ኢልኹም ተናጊርኹም ጥበብ ግን ብደቃ ጸደቀት እናበለ ይናገር ማለት ጥበብ ዝተባሃለ ንሱ ጎይታ መድኃኒት ኢየሱስ ክርስቶስ እዩ ማለት እዩ ስለዚ ብዘይ ምእማንን እውን ዝተወቀሳ ከተማታት ከም ዘለዋ እውን ይነግረና ዕረፍቲ ድማ ብኢየሱስ ክርስቶስ ምዃኑ እውን አውዚ ይነግረና እዩ ማለት ስለዚ እዚ ምስጢር እዚ ጎይታ ሰማይ ምድሪ አቦይ ቶም ብልሕታት ኢና ልብሉ መስተውዕልቲ ኢና ልብሉ ካብኦም ሰዊርካ ንህፃናት ዝገለጽካዮ ማለት ህፃናት ዝተውሃሉ ሐዋርያት እዮም ማለት ብትምህርቲ ለይበሰሉ ገና እዮም ዝተውሃሉ ቶም ብልሕታት ኢና መስተውዕልቲ ኢና ዝብሉ ግን ኦሪት ኢና ንፈልጥ ዝብሉ እዮም ካብኦም ሰዊርካ ነቶም ብልሕታት ዝኾኑ ሰዊርካ ማለት እዩ ነቶም ህፃናት ዝኾኑ ስለ ልገለጽካ ለሐዋርያት ተመስግነካ ኣለኹ ኢሉ ስለ ወንጌል ቃል እዩ አውዚ ዝናገር ዘሎ አቶም እትጽዕሩ ጾርኩም ዝኸበደኩም ኩላኻትኩም ናባይንዑ አነ እውን ከዕረፈኩም እየ እዩ ዝብል ስለዚ ሸኽምና ልኸበደና ሽግርና ሁሉ ነገርና እምቢ ካባና የወርድ ይልበለና ናብ አምላኽና ናብ ኢየሱስ ክርስቶስ ክንመጽእ ይግብአና እሱ እዩ ዘዕርፈና አርዑት ጾርና ሁሉ እውን አራጊፉ ለነብስና እውን ዕረፍቲ ክህልወና ዝገብር ጎይታ አምላኽ ንሱ ኢየሱስ ክርስቶስ እዩ ኩሉ ሻዕ ናባይንዑ አነ ከዕርፈኩም እየ ሸኽምኩም እውን ክሽከም እየ እናበለ ዝጽውዐና ቅዱስ አምላኽ እዩ እሞ ናብኡ መጺና ልክንዕርፍ ትንሣኤን ህይወትን ሓቂ መንገድን ናብ ዝኾነ ሕያዋይ ጓሳና ኢየሱስ ክርስቶስ መጺና ናይ ነብስና ዕረፍቲ ክንረክብ ናብኡ እውን ክንምለስ ናቱ ቅዱስ ፍቃድ ይኹነልና ከምኡ እውን ብለማዓንቲ ሰነ 23 ወርሓዊ መዘከርታ በዓሉ ንገብረሉ ሰማይቱ ቅዱስ ጊዮርጊስ እዩ ሰማይቱ ቅዱስ ጊዮርጊስ ብዘመነ ሰማይታት ዝነበረ ቅዱስ እዩ ስለ ክርስቶስ ድማ ምስክር ኮይኑ ሰማይትነት ዝተቀበለ ሊቀ ሰማይታት ኢልና ንጽውዖ እዩ ማለት እዩ ኣብቲ ዘመን እሱ ካህድያን ነገስታት ነይሮም ኣብቶም ካህድያን ነገስታት ቅድሚ ንሰብዓ ነገስታት ኣብቲ ዘመን እሱ ዝነበሩ ዘሸነፎም እዩ እዚ ሰማይት እዚ ገና ብህፃንነቱ ጀሚሩ እውን ዝተምሃሮ ናይ ቤተ ክርስቲያን ትምህርቲ መጻሕፍቲ ነይሩ ከምኡ እውን ፈረስ ምግላብ እውን ተማሂሩ ነይሩ አቡኡ እውን መኮንን እዩ ነይሩ ናይ አቡኡ ናይ ዞሮንቶስ ድማ
ስልጣን ክቅበል ብ20 ዓመቱ ክኸድ እንተሎ ኣብቲ ናይ ሮማ ነገስታት ዝነበሩ ድማ ጣዖት ከምልኹ እንተለው እዩ እዚ ሰማዒት እዚ ቅዱስ ጊዮርጊስ ተመልኪቱ ማለት እዩ። እዚ ናይ ጣዖት ስርሖም ክሰርሑ እንተለው ግን ሰማዒቱ ቅዱስ ጊዮርጊስ ደስ የበለይ ማለት እዩ። ስለዚ ትሒዝዎ ዝነበረ ብርን ወርቅን ንድኻታት ሂቡ ስለ ጎይታ መድሓኒት ኢየሱስ ክርስቶስ ዝመስከረ ቅዱስ ሰማዒት እዩ ቅዱስ ጊዮርጊስ ማለት እዩ። ከምኡ እውን ድራጎን ዝተባሃለ ብዙሓት ሰባት ዝግብርሉ ዝነበሩ ዘፍርሕ ዝነበረ ገበል እውን ዝቐተለ እዚ ቅዱስ ጊዮርጊስ እዩ። ስለዚ ፈጣን እዩ ቅዱስ ጊዮርጊስ ብሂወት ዘመንና ሁሉ ክጽግመና ተሎ ክሽግረና እንተሎ ኦ ቅዱስ ጊዮርጊስ ሰማዒት ቀልጢፍካ ብጽሐለይ ክንብሎ እንተለና ቀልጢፉ ዝበጽሕ ከምኡ እውን ካብ ናይ ሰይጣን ካብ ናይ ገበል ፈተናታት ሁሉ ዘድሐነና ሰማዒት ምዃኑ ክንፈልጥ ክንርዳእ ይግብአና ማለት። ስለዚ እዚ ሰማዒት እዚ ስለ ክርስቶስ ኢሉ መከራ ተቐቢሉ ስለ ክርስቶስ ድማ ዝመስከረ ገና ብመንእሰይነቱ ዕድሚኡ ወዲ 20 ዓመት ኮይኑ ሹመት ስልጣን ክበሃወካ እዩ ክርስቶስ ክሓድ ክበሃል እንተሎ ክርስቶስ ድማ ህይወቱ እዩ ንክርስቶስ ድማ የክሕዲ ዘድሐነኒ ንሱ ኣምላኽ እዩ ንዑ የክሕዲ ኢሉ ገና ብመንእሰነቱ መንፈሳዊ ተጋድልኡ ዝጀመረ እዩ። ስለዚ ካብ ቅዱስ ጊዮርጊስ መንእሰያት ክንምሃር ይግብአና ብእምነትና ክንጸንዕ ዝግብአና ከም ናይ ቅዱስ ጊዮርጊስ ህይወት ገድሉ ክንምልከት እዩ ዝግብአና። ቅዱስ ጊዮርጊስ ማለት ፀሓይ ኮኾብ ብሩህ ማለት እዩ። ስለዚ እዚ ብሩህ ዝኾነ ፀሓይ ዝኾነ ቅዱስ ጊዮርጊስ ኣብቲ ዘመን እሱ መከራ ንዘውጽሕሉ ዝነበሩ ነገስታት ብዓወት ተሸኒፍዎም እዩ። ንሳቶም እውን መወዳእቶም ምድሪ ተኸፊታ ዝውሓጠቶም ከምኡ እውን ካብ ሰማይ ሓዊ መጺኡ ድማ ኣቃጺልዎም እዩ። ናይ ክርስቲያን መከራ እውን ብዙሕ ስለ ዝነበረ ጸጥ እውን ንክብል ቅዱስ ጊዮርጊስ ጸልዩ ካብ ሰማይ ሓዊ ወሪዱ ቶም 70 ነገስታት እውን ኣቃጺልዎም። እዞም 70 ነገስታት እዚኦም ብዙሕ ፈተና እዮም ኣውጺሖምሉ ንቅዱስ ጊዮርጊስ ነዋሕቲ ብዝኾኑ ችንካራት ንክኸድ ገይሮሞ እዮም ሓዊ ገይሮም ማለት እዩ። ንሕና ዕሾኽ ክወግአና እንተሎ ከመይ ሃም ንሳቀይ ንፈልጥ ኢና ዝኾነ ነገር ክነኽአና እንተሎ ቅዱስ ጊዮርጊስ ግን ዝበልሑ ነዋሕቲ ዝኾኑ ሚስማራት ካብ ሚስማር ድማ ዝጠንከሩ ሓጭናት ችንካራት ብሓዊ ወርሲኖም ኣብ ልዕሊኡ ኸዲሎም መከራ ኣውጺሖምሉ እዮም። ደሙ እውን ናብ ምድሪ ከም ማይ እስካብ ዝፈስስ ማለት እዩ። ኣብዚ ግዜ እዚ ናይ ክርስቶስ መከራ ናይ ክርስቶስ ስቅያት ብዕለተ ዓርብ ዝበጽሖ ተመልኪቱ ቅዱስ ጊዮርጊስ ብመከርኡ ሁሉ ድማ ይብርትዕ ነይሩ ማለት እዩ። ደም ስሩ እውን እስካብ ዝበጣሕጦሱ ማለት እዩ። ጊዮርጊስ ነቲ ስቃይ ኮይንካዮ ኢሉ ደራሲ ዝተናገረ ንዚ እዩ ማለት እዩ። ስለዚ ቅዱስ ጊዮርጊስ ብዙሕ ፈተና ብዙሕ መከራ ኣውጺሖምሉ እዮም። ናይዚ ዓለም ዝሃፍቲ ናይዚ ዓለም ዝሹመት ልቡ ከይቀይሮ ብክርስቶስ ፍቅሪ ድማ ዝጸንዐ ጽኑዕ ዝኾነ ሰማዒት እዩ። ቅዱስ ቤተ ክርስቲያን ንብረቱ ሃፍቱ ሁሉ ገዲፉ ናይ ሰማዒትነት መንገዲ ዝተኸተለ እዩ። ዝፈጠሮ ኣምላኹ ዝኣዘዞ ትእዛዝ እውን ብሂወት ዘመኑ ዝፈጸመ እዩ። ዝፈጠሮም ኣምላክ ረሲዖም ንባዕድ ኣማልክቲ ድማ ዝግዝኡ ዝነበሩ ሰባት ንትገበል እሱ ዘቕርብሉ ዝነበረ መስዋዕቲ ናሰብ መስዋዕቲ እዩ ነይሩ። ካብኡ ድማ ላቂቕዎም ነፃ ድማ ኣውፂእዎም እዩ ማለት እዩ። ስለ ጎይታ መድሓኒት ኢየሱስ ክርስቶስ ድማ ኣብ 70 ነገስታት ከይሓፈረ ኣብ ዓለዋውያን ነገስታት ክርስቶስ ኢየሱስ ናይ ባህሪ ኣምላክ ምዃኑ ዝመስከረ እዩ። ጣዖት ኣምለኽቲ እውን ብተኣምራቱ ብትምህርቱ ዘሕፈረ ዓብይ ሰማዒት እዩ እዚ ቅዱስ ጊዮርጊስ ማለት። ነዚኣ ቅዱስ ቤተ ክርስቲያን እውን ኩሉ ሻዕ ዕለት 23 ክኾን እንተሎ ናይዚ ሰማዒት እዚ መዘከርታ በዓሉ ትገብር። ንብረታዊት ከም ዝበጽሐላ ሁሉ እትገበል ክበልዓት ዓሲራ ነይራ እያ። ንዓ እንታይ ገይሩ እዩ ካብቲ ገበል ምብላዕ እንታይ ገይሩ ኣድሒንዋ እዩ። ደሞ ክውሕጡና ክበልዑና ዝብሉ ብዙሓት ገበላት እኒአው እዮም። ካብቶም ገበላት እሶም ፍጡነ ረድኤት ዝኾነ ቅዱስ ጊዮርጊስ መጺኡ ካብ ፈተና ካብ መከራ ሁሉ ንከድሕነና ንኣምላኽና ናይ እግዚኣብሔር ቅዱስ ፍቃድ ይኹነልና።
መከራው ልዕሊኡ አውፂሖም ንቅዱስ ጊዮርጊስ ክስልችዎም እንተሎ ጌታ እውን ካብ መከርኡ ኩሉ ከድሕኖ እንተሎ ኣዕጽምቲ እዮም ጥሒኖም ደብረ ይድራስ ናብ ዝበሃል ቦታ ኣዕጽምቱ በቲኖሞ። ኣብዚ ግዜ ዝዓጽሙ ዝዓረፎም ሳዕርና ቆጽሊ ጊዮርጊስ ሰማዕት ቅዱስ ለእግዚአብሔር ዝብል ጽሑፍ ተረኺብዎም እዩ ማለት እዩ። ነዚ እዩ ባሕረ ጥበባት ቅዱስ ያሬድ እውን ሰአለነ ጊዮርጊስ ኣብ እግዚአብሔር ወጸሊ ብእንቲ ኣነ እናበለ ስለናትና ጸሊ ናብ እግዚአብሔር ጊዮርጊስ እናበለ ዝናገር ንዙ እዩ። እቶም ሰባት እውን ሓሪዶሞ እዮም። ስጉኡ እውን ከም ሓመድ እንታይ ገይሮሞ በቲኖሞ እዮም። ኣምላኽ ንሱ ቅዱስ እግዚአብሔር ድማ ንቅዱስ ጊዮርጊስ ሞት ረጊጹ ንክትንስእ ገይሩ እዩ። ብሰላም ድማ ንክሻገር እግዚአብሔር ገይሩ ናይ ክብሪ መንግስቱ እውን ኣውሪስዎ እዩ ማለት። ስለዚ ቅዱስ ጊዮርጊስ ብዚ መከራታት እዚ ኩሉ ክሓልፍ እንተሎ ብዙሓት ሰባት ናይ እምነቱ ጽንዓት ናይ ቅዱስ ጊዮርጊስ ተመልኪቶም ሪኦም ላብ ክርስትና እምነት ዝመጹ ክርስቶስ ድማ ዝኣመኑ ብዙሓት እዮም ማለት። ናብ ዕንጨቲ ከኣስርዎ እንተለዉ እቲ ተኣሲሩሉ ዝነበረ ዓምዲ ክልምልም እንተሎ እታ መበለት ወዳ ሓሚሙዋ ዝነበረ ድማ ቅዱስ ጊዮርጊስ ከም ዘድሐኖ ኣብ ገድሉ ክነንብብ እንተለና ስለ ቅዱስ ጊዮርጊስ ንረክብ ኢና ማለት። ና ቅዱስ ጊዮርጊስ ዝገበሮ ተኣምራት ብዙሕ እዩ። ጸሎት ክንጸልይ እንተለና እውን ፈጢኑ መጺኡ ካብ መከራ ኩሉ ዘድሕን ሰማዕት ምዃኑ ክንፈልጥ ክንርዳእ ይግብአና። ሰነ ሎሚ 23 ዕለት 23 ኩሉ ሻዕ ድማ ወርሓዊ በዓሉ ንገብረሉ ስለ ዝኾነ ቅዱስ ቤተ ክርስቲያን ተምህረና እያ። ሚያዝያ 23 ግን በዓለ ዕረፍቱ እዩ ቅዱስ ጊዮርጊስ። ተጋድልኡ ን7 ዓመታት ተጋድልኡ ፈጺሙ እዩ። ብሰማዕትነት ድማ ክሳዱ ብሰይፊ ተቆሪጹ ምስክር ኮይኑ ሰማዕት ኮይኑ እዩ ማለት። ስለዚ ሰማዕት እዚ ብመንእሰይነት ዕድሚኡ ናይ ክርስቶስ ፍቕራ ውሽጡ ሓዲርዎ ስለ ክርስቶስ ኢሉ ብዙሕ መከራ ዝተቐበለ እዩ። ናይ ቅዱስ ጊዮርጊስ ሊቀ ሰማዕታት መከርኡ እዚ እዩ ሃምዚ እዩ ኢልና ክንቆጽሮ ይንኽእል። ብጣዕሚ ብዙሕ ዝኾነ ስቅያትና መከራ እዮም ኣብቲ ዘመነ ሰማዕታት ዝነበሩ ሰባት ንቅዱስ ጊዮርጊስ ልድድያኖስ ንጉስ ከምኡ እውን 70 ነገስታት እዮም። እዞም 70 ሓደ ንጉስ ጥራሕ ይኾነ እዞም 70 ነገስታት እዚኦም ኣሳቂዮም ብዙሕ መከራ ንቅዱስ ጊዮርጊስ ኣውፂሖም መርዚ ዝቕምም ሰው ኣምፂኦም መርዚ ተስተይዎ ንሱ ቅዱስ ጊዮርጊስ ብስመ እግዚአብሔር ጸዊዑ እንታይ ገይሩ ሰትይዎ ገጹ ድማ እንታይ ኮይኑ ኣብርሂ እዩ። እዚ መርዚ ዝቐመመ ሰብ ድማ እዚ ነገር እዚ ከመይሉ ክኾን ይኽእል? ምክንያቱም ሰኣየር ኣጋንንቲ ተነጋጊሩ ንሰብ ማዓንጡ ዝበጣጥስ ከውዱ ድማ ዝግልብጥ መርዚ ይሰርሕ ከመይሉ ክኾን ይኽእል ኢሉ ዝማ ብሓቂ ዝኣምኖ ኣምላኽ ሓቀኛ ኣምላኽ እዩ ኢሉ ትመርዚ ልቕምም ዝነበረ ሰው እውን ብክርስቶስ ኣሚኑ ሰማዕትነት ተቐቢሉ። ስለዚ ቅዱስ ጊዮርጊስ ብመከራ ኩሉ ውሽጢ ክሓልፍ እንተሎ ሰበይቲ ንጉስ እውን ከይቀረየት ጸልዩ መዝሙረ ዳዊት ክጽልይ እንተሎ ኣብ ቤተ መንግስቲ ነጋ ንግሆ ነቶም ጣዖታት ኣነ እውን መስዋዕት ከቕርብ እየ ኢሉ ሓቂ መስልዎ እቲ ንጉስ ላብ ገዝኡ እኳ ክእትዎ ተሎ ሰበይቲ እታ ንጉስ እውን ብቅዱስ ጊዮርጊስ ትምህርቲ ሰሚዓ ተቐይራ እያ ማለት እዩ። ክርስቲያን ኮይና እያ ኣሚና ተጠሚቓ ከምኡ እውን መከራ ተቐቢላ ሰማዕትነት ኣክሊል እውን ዝተቐበለና ቅዱስ ጊዮርጊስ ደቂ ነገስታት ከምኡ እውን መድሓኒት ዝቕምሙ ዝነበሩ ጣዖት መምለኽቲ ዝነበሩ ናይቲ ቤተ ጣዖት ድማ ካህናት ዝነበሩ ከይቀረ ብቅዱስ ጊዮርጊስ ብዙሕ ሽሕ ኢኣመንቲ ብተግባሩ ክርስትና ብተግባር ዝገለጸ ቅዱስ ሰማዕት እዩ ማለት። ስለዚ እዚ ቅዱስ ሰማዕት እዚ ንዓና እውን ክርስትና ብሂወትና ልክንትርጉም እምቢልና ኃጢአት ኣበደል ኣብ ርኩሰት ለለና ብጽድቂ መንገዲ ልንክንኸድ እዚ ሰማዕት እዚ ሊቀ ሰማዕታት ቅዱስ ጊዮርጊስ ንካማልደና ንብዙሓት ካብ ደዌ ካብ ሕማሞም ሁሉ ከም ዘድሐነ ሁሉ ብዙሕ ደዌ እንሳቀይ ኣብ ሕክምና ዝተፈላለየ ቦታታት እኒና መውፅኢ መእተዊ ዝሰኣና ብጭንቀት ሕማም ዝተፈላለየ ሕማም ተተሓዝና ሰባት እኒና ብሕታውነት ቤና ኮይና ኣብ ስደት እንጭነቕ ሕማም ዝሓዘና ብዙሓት ሰባት እኒናና እዚ ዝፈውስ ዘድሕን ሰማዕት እዩ። ክርስቶስ እውን ቃል ኪዳን ብዙሕ ቃል ኪዳን ዝኣተወሉ እዩ። ሽምኻ ዝጸውዐ ናይ ቅዱስ ጊዮርጊስ ኣምላክ መሓረኒ ዝበለ ኣነ ፈጢነ እንታይ ገብረ እየ ከድሕኖ እየ መከራ እውን ይረኽወይ ኢሉ ንቅዱስ ጊዮርጊስ ኣምላኽና እግዚኣብሔር ቃል ኪዳን
አትዩል እዩ ማለት ስለዚህ ብህይወት ዘመንና ሁሉ እዚ ሰማዕት እዚ ክንጽውዖ እንተለና ሃያል መስተጋድል ጊዮርጊስ ገድልኻ ድማ ብትዕግስቲ ዝፈጸምካ ናባና ድማ ነዓ ክንብል እንተለና ኣምላኽና ቅዱስ እግዚኣብሔር ካብ ፈተና ካብ መከራ ሁሉ ዘድሕነና ምዃኑ ክንፈልጥ ክንርዳእ ይግብአና። ናይዚ ሰማዕት እዚ በረከቱ ረድኤቱ ኣማላድነቱ ምስ ኩልና ህዝበ ክርስቲያን ይኹን። ከምኡ እውን ብለማዓንዲ መጽሓፈ ስንክሳር ክናነብብ እንተለና ናይ ንጉስ ዳዊት ወዱ ዝኾነ ንጉስ ሰሎሞን ናይ ዕረፍቲ በዓሉ መዘከርታ ምዃኑ እዩ መጽሓፈ ስንክሳር ሰነ 23 ክናነብብ እንተለና ዝነግረና ማለት እዩ። እዚ ወዱ እዚ ካብ ቤርሳቤ እዩ ወሊድዎ ልበ ኣምላክ ዳዊት። ነገር ግን ቤርሳቤ ካሊእ ሰብኣይ ነይርዋ እዩ። እቲ ሰብኣያ ቀቲሉ በደል ሰሪሑ እዩ ንቤርሳቤል ወሊድላ። ተቐዲሙ ዝወለዶ እውን ሞይትዎ እዩ። ድሓር እውን ልበደሎ ዝሰርሖ ሓጢኣት ኩሉ ነቢዩ ናታን መጺኡ ምስ ነገሮ ልበ ኣምላክ ዳዊት በኺዩ ኣምላኸይ ቅዱስ እግዚኣብሔር ሕዚነዮ እየ ኢሉ ናብ ልቡ ተመሊሱ ናይ ሰላም ወዲ እግዚኣብሔር እናሱ ዘተዓረቕ ንጉስ ሰሎሞን ድማ ተወሊዱ እዩ ማለት እዩ። ንጉስ ሰሎሞን ምስ ተወለደ ድማ ብ12 ዓመቱ እዩ ኣብ ዙፋን ተቐሚጡ ማለት እዩ። እግዚአብሔር ፍቃዱ ኮይኑ ናይ አቡኡ መንበረ መንግስቲ ድማ ተኪኡ ወዲ 12 ዓመት ናሃለየ እስራኤላውያን ዝገዝእ እዩ። ኣብ ዙፋን ድማ ክወፅእ እንተሎ ሳዶቅ ዝበሃል እውን ሊቀ ካህናት ነይሩ። ኣቦታት ሽማግለታት እውን ይመኽርዎ ይግስጽዎ ነይሮም እዮም። ከም ኣቦኻ ከም ዳዊት ኩን እውን ይብልዎ ነይሮም እዮም። ኣብዚ ግዜ ዝን ኣብ እግዚአብሔር ክጽልይ እንተሎ ወዲ ንጉስ ዳዊት ንጉስ ሰሎሞን መፍቀሬ ጥበብ ማለት እዩ ኣምላኸይ ቅዱስ እግዚአብሔር ዝህዝብ ዝመርሐሉ ጥበብና ምስተውዓል ዓድለኒ ኢሉ ገንዘብ ሃበኒ ሃፍታ ሃበኒ ዝሃበኒ ይበለ ጥበብና ምስተውዓል ሃበኒ ኢሉ ጸልዩ። እግዚአብሔር እውን ጸሎትኻ ሰሚዐ እየ ገንዘብ ዝተፈላለዩ ነዋያት ይኹን ካይ ሓቲትኻኒ ዝለመንኻኒ ዝህዝብ ዘመሓድረሉ ጥበብ ምስተውዓል ዓድለኒ ስለ ዝበልኻ ኸማኻ ዝበለ ጥበብን ምስተውዓልን ዘለዎ ሰብ ኣብዚ ምድሪ እዚ ኣይትንስኢ ከምኡ እውን ኣይህልዊ ንዓኻ ምስተውዓልና ጥበብ ዓዲለካኒ ኢኹ ኢሉ እግዚአብሔር ኣምላኽ ሂብዎ እዩ። እዚ ዘስተውዕለሉ ጥበብ እግዚአብሔር ዓዲልዎ እዩ። ነዚኢና ጥበብ ከም ሰሎሞን እናበልና እውን እንናገሮ ነዚ ሎሚ ጥበብ ምስተውዓል ሲኢና ላበይሃም ንኸድ ታይሃም ንሰርሕ ታይሃም ንገብር ልጠፍአና ሰባት እኒኤና እሞ ኣምላኽና ቅዱስ እግዚአብሔር ንንጉስ ሰሎሞን መፍቀሬ ጥበብ ማለት እዩ ጥበብን ምስተውዓልን ከም ዝዓደሎ ጥበብን ምስተውዓልን ኣምላኽና እግዚአብሔር ይዓድለና። ጥበብ ታሊና እነስተውዕል እንድሕር ኮይና ኩሉ ነገር ነስተኻኽሎ ኢና ኩሉ ነገር ብትክክል መንገዲ እውን ንመርሖ ኢና ማለት። ስለዚ ጥበብና ምስተውዓል እግዚአብሔር ኣምላኽ ለዚ ንጉስ እዚ ዓዲልዎ እዩ። ብሂወት ዘመን እውን ክነብር እንተሎ ድኻታት ኣይብድሊ ነይሩ ማለት እዩ። እግዚአብሔር ብዝሃቦ ጥበብ ድማ ዝፈርድ ዝነበረ ሓቀኛ ፍርዲ እውን ዝፈርድ ዝነበረ እዩ ንጉስ ሰሎሞን። ጥበበኛ ካብ ዘብሎ ፍርድት ሓደ ክልተ አንስቲ ኣብ ሓደ ገዛ ይነብራ ነይረን። እዘን ክልተ አንስቲ እዚአን ድማ ውላድ ነይሩወን ማለት እዩ። ተሓንቲ ሰነፍ እያ ተሓንቲ ድማ ጥበበኛ ትመስል ሰብያ ነይራ ማለት እዩ። ብሓደ ክነብራ እንተለዋ ኣብ ሓደ ገዛ ማለት እዩ። ደቀን ሓቂፈን እየን ኣዴታት ለደቅሳት ሓንቲ ሸለል ኢላ ንወዳ ከይፈለጠት እንታይ ትገብሮ ማለት እዩ ረጊፃ ትቀትሎ ማለት እዩ። ኣብዚ ግዜ እዚ ወዳ ሞይቱ ምዃኑ ምስ ፈለጠት ናተዓርካ ውላድ ናብ በዓላ ምጽያት ልሞቶ ውላዳ ድማ ኣብኡ ጌራቶ ማለት እዩ። ኣብዚ ግዜ እዚ እቲኣ ተራእየት ውላዳ ይኾነይ ሞይቱ እዩ ዝማ ናየ ይኾነይ ትብል ውላዴ ሃብኒ ክትብላ ተላ ኣይ ናየ እዩ እዚ ብተመሳሳሊ ግዜ እውን ልወለዳ ስለልነበራ ላው ንጉስ ንኸድ ይብላ። ኣብቲ ግዜ እሱ ዝነበረ ንጉስ ሰሎሞን እዩ ማለት ናብ ንጉስ ሰሎሞን ይኸዳ ማለት ንጉስ ሰሎሞን እንታይ ይኽን ኮይንክ እንታይ ክፈርደልክን ክብለን እንተሎ እታ ብሓቂ ውላዳ ዘይሞታ ኣነ ውላደይ ብኣግባብ ገይረ ምሳይ እናሃለየ ንሳ ግን ወዳ ብሸለልትነት ረጊፃ ስለልቀተለቶ ናየ ውላድ ወሲዳ እቲ ዝሞቶ ውላዳ ንዓይ ሂባትኒ ፍርዲ ፍረደልና ኢለን ላውኡ ክመፃ እንተለዋ ንጉስ ሰሎሞን ድማ
እግዚአብሔር ጥበብ ዝሃቦ ስለ ዝኾነ ከምዚ ኢሉ ይናገር እቲ ቆልዓ ንስኽውን ናየ እቲ ኣብውን ናየ ትብላለኽን ስለ ዝኾንኽን እቲ ቆልዓ ንኽልተ ተሰንጢቑ ማዕረ ይብፅሓኽን ኢሉ ይናገር። ኣብዚ ግዜ እዚ እታ ኣዲኡ ዝኾነት ናቱ ቆልዓ ምቕታልስ ኣይትቕተሎ ንዓ ሃባ ብሂወት ኢላ ትናገር ማለት እያ። ግን ንዓይ ንዓኺ ኣይኹን እንዲያምቲ ንጉስ ኣምልወሎ ክኾን እኒአዎ ኢላ ትናገር። ኣብዚ ግዜ እዚ ንጉስ ሰሎሞን እንኡ መን ምዃና ናቲ ህፃን ይፈልጥ በሎቲኣ ሓሻዊት እያ እዚኣ ድማ ትኽክለኛ እያ ለኽልተ ይሰንጠቕ ክበሃል እንተሎ ለኣሃባ ናይ ወዳ ምንባር ኣድልይዋ ንዓሃባ ኢላ ተናጊራት እያ። ግን ውላዳ በዓላ ስለልቀተለት ናይ ውላድ ስለለይኮነ ለኽልተ ይካፈል ክብል ተለኹ ለኣይውን ለኣውን ኣይኹን ኢላ ተናጊራ እያ። ብዚ ድማ ፍርዱ ግሩም ምዃኑ ጥበበኛ ምዃኑ ልክዕ ፍርዲ ሃምሊ ፈርድ ድማ ተፈሊጡ እዩ ናይ ንጉስ ሰሎሞን። ወዱ እውን ኣቦኡ እውን ኣቐዲሙ ልበ ኣምላክ ዳዊት ኣብ ዝሞተሉ ግዜ ንወዱ ንሰሎሞን ከምዚ ኢሉ ተናጊርዎ ናይ ጽድቂ ስራሕ ክሰርሕ ሃምሊ ግብኦ ሰብ እውን ክኾን ከም ዝግብኦ ተናጊርዎ እዩ። ልበ ኣምላክ ዳዊት ወደይ ሰብ ኩን ትብሎ ተሎ ሰብ ምዃኑ እኮ ይፈልጥ ኮይ ካብ ኣብራኽ እዩ ተወሊዱ ውላድ እዩ ዓይኒ እኒአዎ እግሪ እኒአዎ ኣፍንጫ ኩሉ ነገር እኒአዎ። ነገር ግን ሰብ ለብለና ንሕና ኢድና እግርና ኣፍንጫና ምህላው ለይኮነ ሰብ ለብለና ሕጉ ትእዛዙ ብናይ ጽድቂ መንገዲ ትክክለኛ ሓቅን መንገድን ሒዝና ክንጓዓዝ ተለና ምዃኑ ምፍላጥ ምርዳእ የድልዩ። እዚ ናብኡ ቃል እዚ ኣብ ልቡ ሕቲሙ እግዚአብሔር ድማ ብዝሃቦ ጥበብ ሓቀኛ ፍርዲ ዝፈረደ እዩ ንጉስ ሰሎሞን ማለት እዩ። እዚ ንጉስ ሰሎሞን እዚ ናይ እግዚአብሔር ቤተ መቅደስ እውን ሰሪሑ ናብ እግዚአብሔር እውን ጸልዩ እዩ ማለት ናብ እግዚአብሔር ጸልዩ ኣምላኸይ ቅዱስ እግዚአብሔር እዚ ቤተ መቅደስ እዚ ናባኻ መጺኦም ንዝበኽዩ ንዝልምኑ ሁሎም ምሕረት ሃቦም ዝደልይዎ ነገር ሁሉ ናይ ልቦም ነገር ፈጽመሎም ኢሉ ጸልዩ ቤተ መቅደስ ምስ ፈጸመ ማለት እግዚአብሔር እውን እዚ ቤተ መቅደስ ርእዩ እየ ስለዚ ንዘለዓለም ዓይነይና ልበይ ኣብዚ ክነብር እዩ ኢሉ ተናጊርዎ እዩ ማለት። ስለዚ ቤተ ክርስቲያን ናይ እግዚአብሔር ዓይኑና ልቡ ንዘለዓለም ዘለዋ ዝኸበረት ገዛ ምዃና ናይ እግዚአብሔር ገዛ ምዃና ቤተ ክርስቲያን ምፍላጥ ምርዳእ የድልዩ። ስለዚ ናይ መጀመርያ ቤተ መቅደስ ዝሰርሐ ወዲ ልበ ኣምላክ ዳዊት እዚ ንጉስ ሰሎሞን እዩ። ብሂወት ዘመኑ ሁሉ ብቕንዕና ዝፈረደ እዩ። ትዕቢት ናይ ልቦንኡ ክመጽኦ እንተሎ ድማ እግዚአብሔር ክግስጾ እንተሎ ካብ ኢዱ ዝነበረ ቀለበት ድማ ተወሲዱ። ምክንያቱ ዝልምን ሰው መጽኡ እዞም ተኣዮም ክብል ተሎ ጠሚዎም ጥሜት ተኣዩ ኢሉ ብትዕቢት ክናገር እንተሎ ኣብ ቤተ መንግስት ስለለዓበ ስለ ናይ ጥሜት ነገር እግዚአብሔር ከምህሮ ደልዩ ናይ ኢዱ ቀለበት ድማ ሰይጣን ወሲዱ ለማኑ ኮይኑ ኣብ ከተማ እውን ተንከራቲቱ እዩ። ብድሕሪኡ እግዚአብሔር ላብ ንጉስኑ መሊስዎ እዩ ማለት። ስለዚ እግዚአብሔር ክግስጸና ከምህረና እንተሎ ብዚ መንገዲ እውን ከም ዝግስጸና ከም ዝነግረና ምፍላጥ ምርዳእ የድልዩ። ናይ እግዚአብሔር ሕጊ እውን ተመሓላሊፉ ብዙሓት ውሽማታት ሒዙ ላብ ለየድሊ መንገዲ ኮይኑ ጠዋቁት እስካብ ምምላኽ እውን በፂሑ እዩ። ካብ ፀሓይ ብታሕቲ ሓዱሽ ነገር የለ ኢሉ እውን እግዚአብሔር ኣመስጊኑ ካብ ሓጢኣቱ ካብ በደሉ እውን ተጸጺቱ ናብ እግዚአብሔር ተመሊሱ እዩ ማለት። ስለዚ እግዚአብሔር ኣምላኽና ብሂወት ዘመንና ዘይብድል ሓጢኣት ዘይሰርሕ የለ። ጻዲቅ 7,000 ይወድቕ 7,000 ይትንሱ እዩ። ስለዚ ንብድል ኢና ሓጢኣት ንሰርሕ ኢና ነገር ግን ክንትንስ ይግብአና ብንስሓ ተሓጺብና ክንትንስእ ከም ዝግብአና ምፍላጥ ምርዳእ የድልዩና። ነብስና ዕረፍቲ እውን እንረክብ ሸኽምና እውን ዝቃለል ንስሓ ኣትዩና ናብ ኣምላኽና ናብ እግዚአብሔር ክንምለስ እንተለና ኢና። ስለዚ እዚ መፍቀሪ ጥበብ ዝኾነ ወዲ ልበ ኣምላክ ዳዊት ልዕሊ 40 ዓመት እውን ንእስራኤላውያን ዝገዝአ ጥበብ ሃበኒ ምስትውዓል ሃበኒ ዝበለ ብለማዓንቲ ናይ ዕረፍቱ በዓል ምዃኑ እዩ መጽሓፈ ስንክሳር ሰነ 23 ክናንብብ እንተለና እንረኽቦ ማለት እዩ። ስለዚ እዚ ንጉስ ሰሎሞን እዚ ጥበብ ኣፍቂሩ ሰባት እውን ብሕግን ብስርዓትን መሪሑ ህዝቢ እስራኤል እውን ብጽድቂ መንገዲ ንክኸዱ ቤተ መቅደስ ድማ እግዚአብሔር ፈቂዱሉ ዝሰርሐ ሰብ እዩ ማለት እዩ። እዚ ሰብ እዚ ጥበብ ከም ዝፈተወ ምስትውዓል እውን ከም ዝፈተወ ንሕና እውን እናስተውዕለሉ ጥበብ ኣምላኽና ቅዱስ እግዚአብሔር ንክህበና ናብ ኣምላኽና ናብ እግዚአብሔር ክንልምን እዩ ዝግብአና። ናብ እግዚአብሔር ምስ ተመለሰ እውን ኣምላኽና ቅዱስ እግዚአብሔር ምሕረት ገይሩሉ መፍቀሪ ጥበብ ተባሂሉ
ጻድቅ ነቢይን እናበልና እውን ንጽውዖ ኢና መጻሕፍቲ እውን ጽሒፉ እዩ መኃልየ ዘሰሎሙን መጽሓፈ መክብብ እንብሎም መጻሕፍቲ እውን ዝጸሓፈ እዚ ወዲ ልበ ኣምላክ ዳዊት ንጉስ ሰሎሙን ምዃኑ ምፍላጥ ምርዳእ የድሊ እዩ ማለት እዩ። መጽሓፈ ምሳሌ እውን ዝጸሓፎ ንሱ እዩ ማለት እዩ። እዚ ናይ ጥበብ ሰብ ንጉስ ሰሎሙን ድማ እዚ ናይ ጽድቂ ስርሑ ክገብሮ ዝግባእ ስራሕቲ ኩሉ ምስ ሰርሐ ዓሪፉ እዩ ማለት እዩ። 40 ዓመት ነጊሱ ቅድሚ 40 ዓመት ድማ 12 ዓመት ሙሉእ ዕድሙ እውን 52 ዓመት እዩ እዚ ንጉስ እዚ ማለት እዩ። ኣምላኽና ቅዱስ እግዚአብሔር ብዞም ቅዱሳን ጸሎት እዚኦም ንክምሕረና ንኣምላኽና ናይ እግዚአብሔር ቅዱስ ፍቃድ ይኾነልና። ከምኡ እውን ብለሙዓንቲ መጽሓፈ ስንክሳር ክናነብብ እንተለና ኣባ ኖብ ዝበሃል ብለሙዓንቲ በዓለ ዕረፍቱ እዩ። እዚ ቅዱስ እዚ መነኩሴ እዩ። ኣብ ግብጺ ገዳማት ኣብ ሓዲኡ ዝነብር ዝነበረ ብገድሊ ድማ ጽሙድ ዝነበረ እዩ። ዲዮቅልጥያኖስ ነጊሱ ኣብ ዝነበረሉ ብዙሓት ሰማዕታት ከሳቂ እንተሎ ደም ከፍስስ እንተሎ እዚ ኣቦ እዚ በቲ ዘመን እሱ ዝነበረ እዩ። ብሓደ መዓልቲ 80 ሰማዕታት ኣቕሪቡ ደሞም ከፍስስ እንተሎ ኣብዚ ግዜ እዚ ኣባ ኖብ ስለለይ ነበረ ናይ እንዴና ገዛኢ ዝነበረ ኣርያኖስ ናብኡ ኣምፂኦም ንኣማልክቲ ዕጣን ሰውእ ናይ መንኩስና ክዳን ካውን ኣውፅእ ክብሎ ተሎ ናይ መንኩስና ክዳነ የውፅኢ ፈጣሪ ኣምላኺ ኢየሱስ ክርስቶስ እዩ ንዝረኸሱ ጣዖታት እውን ኣያምልኺ ኢሉ ትመኮንን እውን ብዙሕ ስቅያት ኣብ ልዕሊኡ ኣውፂሕሉ እዩ። ዝዕገሰሉ ሓይሉ ድማ ኣምላኽና ቅዱስ እግዚአብሔር ሂብዎ እዩ። ከምኡ እውን ናብ 5 ዓድታት እውን ተሰዲዱ እዩ። መወዳእታ ኣብ ጉድጓድ እትይዎሞ እዮም ን7 ዓመታት ኣብ ጉድጓድ ተቐሚጡ እዩ። እዚ ኣቦ እዚ ቆስጦንጢኖስ ንጉስ ምስ ነገሰ ኩሎም ስለ ክርስቶስ ኢሎም ተኣሰሩ ካብ እስር ቤት ንክፍትሑ ናብኡ ድማ ንክቐርቡ በረከት ካብኦም ንክቕበል ድማ ካብ ኩሉ ዓድታት ንክመፁ እዞም ቅዱሳን እዚኦም ኢሉ ደብዳቤ ጽሒፉ እዩ። እዞም መልእኽተኛታት እዚኦም ድማ ተደብዳቤ እሱ ሒዞም ቶም ተኣሰሩ ብግፍዒ ክርስቶስ ብምእማኖም ድማ ዝተኣሰሩ ዲዮቅልጥያኖስ ድማ መከራ ዘብጽሐሎም ዝነበረ ዓበይቲ መምህራን ሁሉ ላፍቲ ንጉስ ቆስጦንጢኖስ ድማ ኣምጺኦም እዮም። ድሕሪዚ ኣባ ኖብ ኣብ 5 ዓድታት ደልየሞ ኣብ ጉድጓድ ውሽጢ ድማ ረኺቦሞ ማለት እዩ። ድሕሪዚ ኣባ ኖብ ሒዞሞ ክኸዱ እንተለዉ ካብተን 5 ዓድታት ዝተረኸቡ ኤጲስቆጶሳት ድማ ነይሮም እዮም ማለት እዩ። ኣብዚ ግዜ እዚ ካብቶም ኤጲስቆጶሳት ኩሎም ተናጊሮም ማለት እዚ ክሽየም እኒአዎ ኢሎም ቅስና ድማ ከይደለየ ሸይሞሞ እዮም። ናይ ቅዳሴ ቁርባን እውን ቀዲሱ ኣቁሪብዎም እዩ ማለት እዩ። ኣብ ቅዳሴ ግዜ እውን ቅዱሳት ለቅዱሳን ኢሉ ይናገር ነይሩ። ንጹህ ቅዱስ ዝኾነ ካብ ስጋው ወደሙ ይቀበል እናበለ ይናገር ነይሩ። ከምዚ ኢሉ ክናገር ተሎ ኣብቲ መሰውኢ ጎይታ መድሓኒት ኢየሱስ ክርስቶስ ንስሓ ንዝኣተዎ ሓጢኣቶም ይቅር ክብሎም እንተሎ ተመልኪቱ ርኢዩ እዩ ማለት እዩ። ድሕሪዚ ላፍቲ ንጉስ እውን ኸይዱ ናፍቲ ንጉስ ክኸድ እንተሎ ክዳን ካቀይር ተባሂሉ ነገር ግን ቶም ካልኦት ክዳኖም ክቅይሩ እንተሎ ዛቦ እዚ ግን ኣይቅይር ኢሉ እቲ ንጉስ ላባ ኖብ ምስ ረኣዮ ድማ ቡራኬ ካብኡ ተቐቢሉ ቁስሉ እውን ስዒምዎ እዩ። ብሓፂን እውን ን7 ዓመታት ተኣሲሩ ኣብ ጉድጓድ ነይሩ ማለት እዩ። ብዙሕ ገንዘብ እውን እዞም ኣቦታት እዚኦም ሂብዎም ኢሉ ቤተ ክርስቲያን ንዋያተ ቅዱሳን ዝኾን ጥራሕ እዮም ተቐቢሎም እምበይ ካሊእ ገንዘብ ሒዞም ይኸዱ ሰላም ተባሂሎም እውን ናብ ዓዶም ተፈላለዮም እዮም እዞም ቅዱሳን እዚኦም። ኣባ ኖብ እውን ናብ ዓዱ ናብ ቦትኡ ተመሊሱ ብሎሙዓንቲ ሰነ 23 በዓለ ዕረፍቱ ምዃኑ መጽሓፈ ስንክሳር ይነግረና እዩ። ናይዚ ኣቦና እዚ በረከቱ ረድኤቱ ኣማላድነቱ ምስ ኩልና ህዝበ ክርስቲያን ይኹን። ወርሓዊ በዓለም ዝኾኑ ቅዱሳን እኒኡ ቅዱስ ዳዊት ልበ ኣምላክ ከምኡ እውን ቅዱስ ጢሞቴዎስ ገዳማዊ፣ ኣባ ሳሙኤል፣ ኣባ ስምዖን፣ ኣባ ገብርኤል፣ ቅዱስ ዳንኤል ነቢይ እውን ብሎሙዓንቲ ወርሓዊ በዓሎም እዩ። ናዞም ኩሎም ቅዱሳን ኣቦታትና ኣዴታትና በረከቶም ረድኤቶም ምስ ኩልና ህዝበ ክርስቲያን ይኹን። ዘምህረና ዝገሰጸና ናይ ኣቦታትና ኣምላክ ቅዱስ እግዚአብሔር ስሙ ዝተኸበረን ዝተመስገነን ይኹን። ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር።